ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጫካ ጎደሎ ናንጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ስዩም ኣርኣያ። ሕጂ ናበይ ኣሎ? ናበይ ናቕፋ ሕጂ ናበይ ኣሎ? ኣርያም፣ ኣርያም ኤሪትሪያ። ያስሚን ደመቀ። ሙሉጌታ መልከ፣ ሚካኤል ኪዳነ፣ ሚዛን ጥሩነህ፣ ኣኪለ ኣርኣያ፣ ርእሶም ከሰተ፣ ኤልሳቤጥ ጂኤም። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኤኒወይ፣ ኩላኹም ካብ A ስጋዕ Z ኩላኹም ኩሉ ኢድካ እንታይ ጸገም ኣሎ? ሓመልካዮም ኣተዎም ሰለሎ፣ ናዶም ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ። ኣብ መጋቢት ወጸ ካብታ መዝገብ፣ ንፍጹም መጥቃዕቲ ንግብግብ። ንጭራስ ፍጻመ ዘየላዝብ፣ ይከኣሎ ከደ ብዘበዘብ። ይከኣሎ ከደ ብዘበዘብ፣ ሓመድ ድቤና ደው ንኸርክብ። ይከኣሎ፣ ሓመድ ድቤና ደው ንኸርክብ። ይከኣሎ። ዕርዲ ሓራስ ሓርማዝ ዕርዲ እምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ፣ ርኩት በለን መሬት ምስ ተኸባ። ተኾብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ዓዲ ሽሩም ታንኪ ምስ ለኮታ፣ እሳት ምሽናቕ ውዒልካ ዶ ናንታ። ኣፍዓበትና ናብ ቃሕሰም ሰዓታ፣ ኣፍዓበትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። መሬት ኩሉ መሬት ትንፋስ ብርኪ መሬቱ ዝተዓመፀ ከብዱ ክመልእ ሰላም ረኪቡ ናብርኡ ክቐስም ማለት ዘበት። ክብረት፣ ዕብየት፣ መሬት፣ መሬት። እታ መሬተይ፣ መሬተይ፣ ዋሕስ ክብረተይ፣ ኣኮይ መሬት። ምድሪ ቤት ተጣሒሱ፣ ሓዳረይ ተረሚሱ፣ ወግዒ እንዳባ በሪሱ፣ ባይቶ ዓዲ ፈሪሱ፣ መሬተይ፣ መሬተይ ተወሪሱ። ቆጢጠ ዝሓድሰላ፣ ዘሪኤ ዘብቁለላ፣ ኣኺለ ዝሓፍሰላ፣ ጎረሮይ ዘጥልለላ፣ መሬተይ ዓንዲ ሕቖይ ትንፋሰይ። እታ መሬተይ፣ መሬተይ፣ ዋሕስ ክብረተይ። እታ መሬተይ ዝብላ፣ ብድለይ ክንጽዕረላ፣ ዝኸበረ ክንጸረላ፣ ዋላ እውን ኣንተላ። ባይታ ዘቢታ ከምታ፣ ዓቢ ዓመት ቆልጣ፣ ዘይናቱ ዝመረታ፣ ኣዩ ከምዚ ረገታ። እታ መሬተይ፣ መሬተይ። ኣኮይ መሬተይ። ምስኪንኪና ኣይብልን፣ መሲለ ኣይሓድርን፣ ኣተቀባጥርን፣ ሃቡኒ ለይልምንን፣ መሬተይ፣ ነቦታተይ ርስተይ። ኩሉ ካብ ህዝቢ መሬት ተዓሚትካ ኣይትዘመት፣ ዝተኣለካ በርክት፣ ኣብ ዘለኻዮ በርክት። ኩሉ ካብ ወዲ መሬት ተዓሚትካ ኣይትዘመት፣ ዝተኣለካ በርክት፣ ኣብ ዘለኻዮ መክት። ክብረት መሬት እታይ መሬት። እታ መሬተይ መሬት፣ ኣኮይ መሬት፣ ዋሕስ ክብረተይ። እታ መሬት፣ መሬት፣ ኣኮይ መሬት፣ ዋሕስ ክብረትና። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ ኣብ መላእ ኩርናዕ ዓለም ትርከቡ፣ ከመይ ውዒልኩም? ከመይ ቀኒኹም? ከምቲ ኩሉ ግዜ ዝብሎ ሰላም ትብሉኒ ተጠራጢረ ኣይፈልጥን። እቲ ምንታይ ንሰላም ዋጋ ዝኸፈለላ እንተሎ ህዝቢ ኤርትራ እዩ። ንሰላም ክብርቲ ምዃና ዝፈልጥ እንተሎ ከዓ ክቡራት ዝኸፈለላ እንተሎ ከዓ ህዝቢ ኤርትራ እዩ። ስለዚ ካብቲ ገጽኩም ብፍላይ ናይ ለንቀነ እንታይ ኣባጊዕ ዲኹም ክትበልዑ ቀኒኹም ኣጣል ኣይፈልጥን እየ ሓድየን ዋላ ኣብዑር እዚ ገጽኩም ሲ ከም ገለ ኣለኹም። እዚ ምሻላ ሓቀይ እዚ ልቺ ናተይ ዝገዛስ ዋላ ሓደ የለን። ካብ ናትኩም እየ ልቺ ዝጥቀም ዘለኹ ለንቀነ ሰሙን እዚ ከምዚ ጥራሕ ብላ ኣሎ ልቺ። መቸም ከምኡ ክትብሉለይ ስለ ዝደሊ ግዲ ኮይነ ከዓ ኣነ ኣዝየ ሕጉስ እየ። ስለዚ እምበኣር ተኸታተልቲ መደብና መደብ ደቂ ሓደ ልቢ ናይ ሎም ምሸት ኣርእስትና ከምዛ ኣቕሪበያ ዘለኹ ክደግመልኩም እየ። ስለዚ ሰናይ ምክትታል እምነየልኩም። እንታይ እያ ትብል ናይ ሎም ምሸት ኣርእስትና? ከም ህዝበይን ዓይነይን፣ ከም ህዝበይን ዓይነይን ዝኣምኖ ኣብ ህይወተይ የለን። ከም ህዝበይን ዓይነይን ኣብ ህይወተይ ዝኣምኖ የለን። ስለዚ ኣብዚኣ ዝብል እያ እታ መግለጺ። መቸም ንለባም ኣምቱሉ ንዓሻ ደርጉሓሉ እዩ። ድርጉሕ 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 ኣብሉለይ፣ ክንደይ ናይ ከይፈልጦ ግን ክንደይ ናይ ከይስሕቶ ኸኣ። ስለዚ እቲ ዕድል ቅድም ንዓኹም ክህበኩም ኣብዚ ተመርኪስኩም ገለ ፈይፈይ ኣብሉልና። ፈይፈይ ስጋዕ ተብሉለይ ከኣ ከምቲ ልሙድ ሙዚቃ ከጋብዘኩም እየ። ሰናይ ምክትታል፣ ብሩኽ ምሸት። ህዝቢ ማለት ናይ ሓድነት ዜማ እንዳዘመረ ብጽንዓቱ ብትውፊቱ ዓወት ዝኸምር ህዝቢ ማለት ዘይበተኽ ዘይብሰሰሰ ኣቦ ስምሪ ናይ ሰላም ኣብነት። ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ናይ ጥፍኣትና ታሪክ እንዳወቅዑ፣ ዝዘመኑ ትማል እንዳሰርሑ፣ ክትዕልሉ ሎሚ ደም ይንብዑ። ዓመፅኡ ዓጋም ኣይበለሞ፣ ንሰናይኩም ጽቡቕ ዘየሕለሞ፣ ወለላኹም ሎሚ ዕረት ዓሞ። ደቂ ቀይሕ ባሕሪ ብቀያሕቲ ዝተረኽበት ግቢ፣ ዕረት ዓሞም ፍረ ዘኽሰምሪ። ኣየይ ደቂ ፍቕሪ ብመስዋእቲ ዝተረኽበት ግቢ፣ ዕረት ዓሞም ፍረ ዘኽሰምሪ። ኣብ ቁጽሪ ዘይኮነ ስምሪ ሓይሊ ኤሪትራዊ ቡቕሊ፣ ውሑዳት ቁጽሪ ንሓድነትኩም የልቦን መዐየሪ። መሬት ዓንቁ ተኾይኑ እትስዕሩ ጸበባ ብስምረት ኣላሽ ዘይትፈልጡ ዘርኢ። መሬት ዓንቁ ተኾይኑ እትስዕሩ ጸበባ ብስምረት ኣላሽ ዘይትፈልጡ ዘርኢ። ንጽንዓትን ዕጥቅን ስምርኹም ዘይነጻጸል ከም ገነት ጽድቅን መቓልሕ ስምረትኩም ዜማ እምነት ሓቅን ድምፅኹም ዝብርትዕ ካብ ነጎዳን በርቅን ሳላ ተፈጠርኩም ኣብ ቅድስቲ ምድሪ ዛሊም ከሊልኩምና ብገደራ ስምሪ ዓጅበ ደቂ ፍቕሪ ህዝቢ ከይጸለኹም ናብ ልሳን ጎደቦ ስምረት ሃይባትኩም ተዛሪም ዓደቦ እስክስ መንረኹም። ዓደየ፣ ዓደየ፣ ናይዛ ወለራ ስምዒኩም ሲድር ተሓድላ፣ ጅጋኑ ወሊዳ፣ ሰይቲ ተዓዲላ። ዓደየ፣ ዓደየ፣ ናይዛ ወለራ ስምዒኩም ሲድር ተሓድላ፣ ጅጋኑ ወሊዳ፣ ሰይቲ ተዓዲላ። ሰዓረ፣ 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 ሰዓረ። ሰዓረ፣ ሰዓረ፣ ሰዓረ። ድምፅኩም ክትበሪ። ሰዓረ፣ ሰዓረ፣ ሰዓረ። ስምርኩም ክትበሪ። ንማእከልቲ ስያኹ ንጽንዓትን ዕጥቅን ስምርኹም ዘይነጻጽል ከም ገነትን ጽድቅን መቓልሕ ስምረትኩም ዜማ እምነት ሓቅን ድምፅኹም ዝብርትዕ ካብ ነጎዳን በርቅን ወስታ ትገንሑ ኢሉ ዝወርወረ ኣባይኩም ይደፈን ወይ ተትለቂ ኤሪ። ስምርኹም ሰዓሪ ሳላ ተፈጠርኩም ኣብ ቅድስቲ ምድሪ ዛሬ ከሊልኩምና ብገገራ ስምሪ ዓጅብ ደቂ ፍቕሪ። ዓደየ፣ ዓደየ፣ ሪማይሳ ወለራ፣ ውዕልኩም ሲድር ተሓዱላ፣ ጅጋኑ ወሊዳ፣ ሰኪ ተዓዲላ። ዓደይ ዓደይ ሪማይሳ ወለላ ውዒልኩምሲ ድርብ ተሓቱላ ጓል ወሊዳ ኣሰግነይ ተዓዲላ። ሰዓረ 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 ሽምረትኩም ደቂ ኤሪ። ሰዓረ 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 ሽምረትኩም ደቂ ኤሪ። Cleverer Rockstars holen ihr Zubehör beim ሃይ እንተ ኢልኩምኒ ምናልባት እቲ ግዜ ክንቁጥብ ክርኤ ኣብቲ ኢንባክስ እንተለኹም ተስፋ ገብር፣ ምኽንያቱ ሃይ ይበሉኒ። ኦኬ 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 ኦኬ። ቅድሚ ብዙሓት ሃይ ዝበልኩም ኣለኹም ካብዛ ግዜ እዚኣ ክትከውን ኣለዋ፣ ምኽንያቱ ብዙሕ ስለ ዘሎ ይሓዙለይ። ስለዚ ካብዚኣ ክትከውን ኣለዋ። ካብዚኣ ሃይ በሉኒ ኢኹም። ሓንቲ ሙዚቃ ናይ መወዳእታ። እዛ ስድራና መልክዓ ድሙቕ ወቱ ዕምባባ ሽቱ ሽቱ። እዛ ገዛና ብጉብቲ ወርሒ ኮይና ጽዳል ህያባ ህያባ። ምናትና እንድያ ሓይልና እንድያ ኣፊት ደቃ ቀደማ። ምናትና እንድያ ሓይልና እንድያ ኣፊት ደቃ ቀደማ። ሻማ ናይ ፍቕሪ ኣንፈታ ሓደ፣ ስድራ ናይ ፍቕሪ ልብና ሓደ። ብፍቕሪ እንዲና ንነብር፣ ፍቕርና እንድዩ ቤትና ዘሕድር። ብፍቕሪ እንዲና ንነብር፣ ፍቕርና እንድዩ ቤትና ዘሕድር። እዛ ስድራና መልክዓ ድሙቕ ወቱ ዕምባባ ሽቱ ሽቱ። እዛ ገዛና ብጉብቲ ወርሒ ኮይና ጽዳል ህያባ ህያባ። ምናትና እንድያ ሓይልና እንድያ ሓቋፊት ደቃ ቀደማ። ምናትና እንድያ ሓይልና እንድያ ሓቋፊት ደቃ ቀደማ። ገዛና ስድራና ገዛና ቤተ ወግዒ ርዝነታ ጥዑም ድምጻ ወላ ፍቕሪ ዝብል ተኳሒላ። እዛ ገዛና ቤተልሔም ስማ፣ ገዛና ስድራና፣ ገዛና ቤተ ወግዒ ሬዚናታ ጥዑም ድምፃ ከም ቀጸላ። እዛ ገዛና ቤተልሔም ስማ፣ እዛ ገዛና ገዛይ ምዃን ዝቕድማ፣ እዛ ገዛና ልዋም ድቃስ ጥዑም ሕልማ። ስሙ ደመ መትበሩ ደመ ልብሲ ለውሃት፣ እዚ ዓይነት ፍቕሪ ቤትና ወስጋይ ስጋ ካብ ምባል። እዛ ስድራና ስድራ ምክብባር፣ ጻዕዳ ልብና ልቢ ንወሃሃብ፣ ደምና ደንበ ፍቕሪ ሂን ሂን ንባል፣ ማሕበርና ሓበን እዩ ቤትና ምምሃር። ስድራና ኪነንዓይ ፍቕሪ እናታ፣ ስድራና ልቢ ትብል ልቦናኣ፣ ደንበና እዛ ጥዕምቲ ክዱእ መንፈሳ፣ ስድራና ሓልዮት ተውሃት ዝመላለሳ፣ እዛ ደንበና ሓጎስ ደስታ ዝዕልላ። እዛ ገዛና ልዋም ድቃስ ጥዑም ሕልማ። ገዛና ስድራና፣ ገዛና ቤተ ወግዒ ርዝነታ ጥዑም ድምፃ ከም ቀጸላ ፍቕሪ ዝብል ተኳሒላ። እዛ ገዛና ቤተልሔም ስማ፣ ገዛና ስድራና፣ ገዛና ቤተ ወግዒ ርዝነታ ጥዑም ድምፃ ከም ቀጸላ። እዛ ገዛና ቤተልሔም ስማ፣ እዛ ገዛና ገዛይ ምዃን ዝቕድማ፣ እዛ ገዛና ልዋም ድቃስ ጥዑም ሕልማ። ስሙ ደመ መትበሩ ደመ ልብሲ ለውሃት፣ እዚ ዓይነት ፍቕሪ ቤትና ወስጋይ ስጋ ካብ ምባል። እዛ ስድራና ስድራ ምክብባር፣ ጻዕዳ ልብና ልቢ ንወሃሃብ፣ ደምና ደንበ ፍቕሪ ሂን ሂን ንባል፣ ማሕበርና ሓበን እዩ ቤትና ምምሃር። ስድራና ኪነንዓይ ፍቕሪ እናታ፣ ስድራና ልቢ ትብል ልቦናኣ፣ ደንበና እዛ ጥዕምቲ ክዱእ መንፈሳ፣ ስድራና ሓልዮት ተውሃት ዝመላለሳ፣ እዛ ደንበና ሓጎስ ደስታ ዝዕልላ። እዛ ገዛና ልዋም ድቃስ ጥዑም ሕልማ። እዛ ደንበና ልዋም ድቃስ ጥዑም ሕልማ። እዛ ገዛና ልዋም ድቃስ ጥዑም ሕልማ። ሕራይ ሃይ ዝበልኩም እንተለኹም ኣብ ኢንባክስ ክርየ፣ እንተዘየለ የለን ማለት እዩ። ስለዚ የለን ኣብዛ ሰዓት እዚኣ። ስለዚ ዝኾነ ሰብ እንተዘይደወለ ተመራፂ ይኸውን። ምኽንያቱ ኣነ ክሳብ መግለፂ ዝጅምር ንዓኹም ዕድል ህብ፣ ኣብቲ መጨረሻ ግን ባዕለይ ክዛዝሞ ስለ ዝኾንኩ ክዛዝሞ እየ፣ ባዕለይ ክዛዝሞ እየ። ስለዚ ባዕለይ ክዛዝሞ መዛዘሚ ክገብረሉ እምበር ኣነ ቻርጅ ክገብር ኣለኒ ቅድም። ሕራይ በዓል ተኸታተልቲ መደብና መደብ ደቂ ሓደ ልቢ ናይ ሎሚ ምሸት ኣርእስትና ምናልባት ኮምፕሊካት ኮይኑኩም ክኸውን ይኽእል እዩ። ቁሩብተይ ከም ሕቶ ስለ ዘይኮነ ወይ ገለ ግን ኣነ ድሕር ኢልኩም ከም ንስኹም ጌርኩም ግለጽዋ። ኣነ እንተ ኢለስ ንሕና ማለት እዩ። ሕጂ ነፍሲ ወከፍ ሰብ ኣነ እንድሕር ኢለ ከም ህዝበይን ዓይነይን ዝኣምኖ የለን። ምኽንያቱ መራኸቢ ብዙሃን ዓይንን እዝንን እንድዩ። እወ እዝኒ እንታይ እያ ተምጽእ? ወረ። ዝተጨበጠ ድዩ? ዝተጨበጠን ዘይተጨበጠን። ዓይኒ ግን ዝረኣየት እያ ትምስክር። ስለዚ ኣነ ካብ እዝነይ ንመን እየ ድኣምን? ካብ እዝነይ ንዓይነይ እየ ድኣምን። ንዓይነይ ሓንቲ መዓልቲ ዝረኣየቶ እዚ መስክሪ ተይልያ ሓንቲ መዓልቲ ተጋግያ ኣይትፈልጥን። ምኽንያቱ ዝረኣየቶ እያ። ስለዚ ከኣምና ግድን እዩ ንዓይነይ። ልዕሊ ማንም ኩሉ ኣካላተይ ንመን ኣምን? ንዓይነይ። ኣብዚ ዓለም ክነብር ብዓይንኻ ርኢኻ ክትኣምን ኣለካ። ኢላቶ ኢልዋ፣ ኢላቶ ኢልዋ መን እያ? ኣይትእመንዋ እዚኣ። እዝኒ ደኣምን ሰብ ተሎ ዓሻ ጥራይ። ንእዝኒ ከም መስምዒ ተጠቒሙ ናብ ሓንጎል ኣመሓላሊፉ ግን ዓይኒ ክትርኢ ኣለዋ። ምኽንያቱ ንኺድ ንኺድሲ ከምዚ ኢሎሞ፣ ንኺድ ስኺስ ከምዚኣ ኢላታ፣ ንኺድ ስኺስ ከምዚ ኢልዎ ኢሉ ድዩ ኣይበለን እዚኣ ክትርኢ ኣለዋ። ስለዚ ኣነ ንመን ትኣምን እንተኢልኩምኒ ንዓይነይ። ምስ ዓይነይ ከወዳድሮ ዝኽእል ከ መን ዳኣ ረኺበ እንተኢለኩም ከ ህዝበይ። ህዝበይ፣ ህዝቢ ኤርትራ ከም ህዝበይን ከም ዓይነይን ዝኣምኖ የለን እያ ትብል ኣርእስትና ኣሎ። ናብ ነፍሲ ወከፍኩም ከምኡ ጌርኩም ኣቕርቡ ኣብ ህይወትኩም። ኣየናይ ህዝቢ ኢና ንዛረብ ዘለና? ህዝቢ ክንብል ከለና ብዙሕ ዓይነት ህዝቢ እዩ ዘሎ። ህዝቢ ክንብል ከለና ኣየናይ ህዝቢ? ኣብ ጽንኩር ኩነታት ንጸላም ዘብርህ፣ ኣብ ሽግር ግዜ ራህዋ ዘንግስ፣ ኣብ ሕማቕ ኩነታት ሰላም ዘንግስ፣ ንሕና እምበር ኣነ ዘይብል፣ ጌርና እምበር ጌረ ዘይብል፣ ጸጊብና እምበር ጠምየ ዘይብል፣ ተኸዲንና እምበር ዓሪቐ ዘይብል፣ ኣለና እምበር የለኹን ዘይብል ህዝቢ እየ ዝዛረብ ዘለኹ። ግን እዚ ህዝቢ ክትፈልይዎ ዘለኩም ህዝብታት ይፈላለዩ፣ ከምዚ ዓድታት ካብን ናብን ይፈላለዩ። ክትኣምኑ እንድሕር ኮንኩም ኣየናይ ህዝቢ ኢኹም ክትኣምኑ ዘለኩም? ህዝበይ እንድሕር ኢለ ህዝብኹም ማለት እዩ። ናይ ውልቂ ሰብ እዚ መደብና መደብ ደቂ ሓደ ልቢ መደብ ኤሪትራውያን ስለ ዝኾነ ከም ህዝበይ ዝኣምኖ የለን እንተኢለ፣ ምኽንያቱ ንህዝበይ ኣነ ዝረኣኹሉ ስለ ዘለኒ፣ ሰማዕኹሉ ዘይኮንኩስ ዝረኣኹሉ ብግብሪ። እዚ ህዝቢ እዚ ንሰላም ከም ዕጭኡ ዝተረትዐ ኣብ ርእሲ ርእሲ ኲናት፣ ኣብ ርእሲ ርእሲ ኲናት፣ ኣብ ርእሲ ርእሲ ኲናት፣ ኣብ ርእሲ ርእሲ እገዳ፣ ኣብ ርእሲ ርእሲ ፈደረሽን እንዳበሉ ንኣማኢት ዓመታት ኣብ ልዕሊ ህዝቢ ኤርትራ ዝወረደ ዝኾነት ሃገር ወይ ዝኾነ ህዝቢ ክጻወሮ ኣይክእልን እዩ። ክጻወሮ ኣይክእልን እዩ። ህዝቢ ኤርትራ ግን ንፈደረሽን ብቕልጽሙ ፈቲሑ፣ ንመግዛእቲ ብቕልጽሙ ፈቲሑ፣ ንጎበጣ ብቕልጽሙ ሃገር ኣድሒኑ። ነዛ ትማሊ ዝነበረት ዝረኣኹማ ኸኣ ብዓይኑ፣ ብብርኩ፣ ብልሳኑ ተታሒዙ፣ ነዛ እገዳ ኸኣ ብገዛእ ቅልጽሙ፣ ብገዛእ ዓቕሉ፣ ብገዛእ ጽንዓቱ፣ ብገዛእ ኩሉ እንትንኡ ኸኣ ነዛ ሃገር እዚኣ ከምዚ ህዝቢ እዚ ኣሎ ድዩ? ኣነ እንተሓቲተያ ንዓይነይ ሪኣ ኣይትፈልጥን እያ። ህዝቢ ደቡብ ሪኤ ኣይኣምን፣ ህዝቢ ሻንቅላ ሪኤ ኣይኣምን፣ ህዝቢ ጻዕዳ ሪኤ ኣይኣምን፣ ህዝቢ ብጫ ሪኤ ኣይኣምን እየ ኣነ። ብግብሪ ንማሕለኻታት ሽርሕን ጉርሕን ናይ ዓለም፣ ንጸሊም ናብ ብርሃን፣ ንኹሉ ሽግራት ናብ ራህዋ ዝቐየረ ህዝቢ እንተሎ፣ ዝኣምኖ ህዝቢ እንተለኒ ህዝበይ ህዝቢ ኤርትራ እዩ። ህዝቢ ኤርትራ ክንብል ከለና ምስ ካልኦት ኣህዛብ ከምኡ ካልእ ብሄር ኣሎ፣ ካልእ ሃገር ኣሎ፣ ካልእ ደደሎ ኣሎ። ከም ህዝቢ ኤርትራ ግን ኣሎ ድዩ እንድሕር ኢለ ንዓይነይ ሓቲተያ፣ ስቲል ስጋዕ ሕጂ ሪኣ ኣይትፈልጥን። ብእግረይ ዳርጋ 50 60 ሃገራት ረጊጸ፣ ብእግረይ ዳርጋ 50 60 ሃገራት። እዘን 50 60 ሃገራት ብዓይነይ ግን ከም ህዝቢ ኤርትራ ህዝቢ ዘለዎም ሪኤ ኣይፈልጥን እየ። ህዝቢ ኤርትራ ንጽንኩር ኩነታት ህዝቢ ክጻወር እንድሕር ዝኽእል ኮይኑ ሓያል ህዝቢ እዩ። ንማሕለኻ ሽርሕን ጉርሕን ኣማዕድዩ ዝፈልጦ እሞ ከሎ ጋና ካብ ባዕሉ ዝፈትሖ ብገዛእ ቅልጽሙን ረሃጹን ካይሱ ዝፈትሕ። ከምኡ ህዝቢ ሪኤ ኣይፈልጥን እየ። እተን ዝማዕበላ ሃገራት ከማን እናተደጋገፋ እናተሓጋገዛ ካብቲ ሓንቲ ቻርጅ እንዳገበራ ካብቲ ሓንቲ ስንቂ እንዳዓጠቓ እየን ዝነብራ እተን ዝማዕበላ ንብለን። እዚ ህዝቢ እዚ ሓንቲ መዓልቲ ሽግር እንተጋጢሞ ብሰላማዊ ሰልፊ ገይሩ ነታ ሃገር ኩላ ጎማ ንጎማ እንተኽለላ ናብ ትኪ ይቕይራ። እንታይ እዚ ህዝቢ እዚ ሕጂ ምስቲ ህዝቢ ናተይ ከወዳድሮ ዓይነይ ርኢ ይፈልጥ ከምዚ ህዝቢ ናትና። ካብ እዝነይ ንዓይነይ እንድሕር ደኣምን ኮይነ ካብ ዓለም ሙሉእ ህዝቢ ከዓ ንህዝቢ እየ ደኣምን ኣነ። ስለምንታይ ኢና ግን ንህዝብና ንኣምኖ ሕጂ? ናይ ኩላህና ናይ ሓባር ህዝቢ ኤርትራ ክንብል ከለና ኣደ 10 10 ዝኸፈለት እያ ኣደ ኤርትራዊት ብክንክን ዘዕበየቶ ውላዳ። ኣደ ሓደ ሓደ ዝኸፈለት እያ። ንመን? ንድሕነት ህዝቢ። ንገዝኣ ንድሕሪ ገዝኣ ኢላ ኣይኮነን ኤርትራዊት ኣደ ትኸፍል ሞባእ ንደቃ፣ ንድሕነት ህዝቢ ኤርትራ። ኩሉ ህዝቢ ኤርትራ እንታይ ኣብ ዓለም ከም ህዝቢ ኤርትራ የለን ኢላ እንድሕር ዓይነይ ኣሚና ወይ ኣነ እንድሕር ኣሚነ ዝእምን ነገር ግን ስለ ዝርእየኹ እያ። እታ መኻን እውን ወዲ ሓፍታን ወዲ ሓዋን ከፊለ። ንመን? ንድሕነት ህዝቢ። ሃገር ናይ ሓባር እዩ። ህዝቢ ኸ? ህዝቢ ዘይብላ ሃገር የለን። እቲ ህዝቢ እንተዘይፋቐር ነይሩ 10 ደቂ ኣይትኸፍልን እያ። እታ መኻን እውን ወዲ ሓፍታ ኣይትኸፍልን እያ። እቲ ህዝቢ ኣብ ህዝቢ ኤሪትራ ብሃይማኖት ሓደ ኣካል፣ ብባህሊ ሓደ ኣካል ተምሳል፣ ብብሄር ሓደ ኣካል ተምሳል፣ ብኩሉ ነገር ኣብ ኤሪትራ ዘሎ ህዝቢ ኣብ ዓለም መወዳድርቲ ዝበሃል የብሉን። ምርኣይ ምእማን እዩ። ስለ ዝኾነ ካብ ዘርከብኩሉ ዕድመይን ካብ ዝረኣኽዎ ታሪኽን ታሪኽ ህዝበይ ከም ህዝበይ ዝኣምነሉ የብለይን። ስለዚ ኩላህና እንታይ ኢና? ከምዚ ህዝቢ እዚ ንኣምነሉ ክህሉ ከም ዘይክእል ኣብ ዓለም ብቀይሕ ቀለም ክነስምረሉ ግባኣና። ነዚ ህዝቢ እዚ ክሰግር ዝኽእል ሓይሊ የለን። ነዚ ህዝቢ እዚ ክረትዕ ዝኽእል ዝኾነ ይኹን ፍልስፍና ይኹን ዋላ ሽርሕን ጉርሕን የለን። ህዝቢ ኤሪትራ ኣብ ዓለም ንምንታይ እዩ ዝኩሉ ተጸሊኡ ዘሎ? ህዝቢ ኤሪትራ ንምንታይ ንምብትታኑ ተደልዩ ዘሎ? ንምንታይ ቢልዮናት ዶላራት ተሰሊዕሉ እንድሕር ኢልና፣ ሓይሊ፣ ጽንዓትን ትብዓትን ናይዚ ህዝቢ እዚ ኣብዛ ዓለምና፣ እዛ ዓለም ንሪኣ ዘለና፣ እዛ ፈሽራኽ ዓለም፣ እዛ ሓሳዊት ዓለም፣ እዛ ከዳዕ ዓለም፣ እዛ ተጠላላሚት ዓለም ክህሉ የብሉን እዚ ሕብረተሰብ እዚ። ህዝቢ ኤሪትራ ከም ዳይናሶር ክጸንት ዓለም ዘይገበረቶ ነገር የለን። ዳይናሶር ብኣፉ ሓዊ ስለ ዘውፅእ ጸኒቱ ካብ ዓለም። እወ፣ ህዝቢ ኤሪትራ ከዓ ከም ወርቂ ኣብ ሓዊ ተጠቢሱ ድኹላዕ፣ ኣብ ሽግር ምናሻዕ መሊሱ ድሕይል፣ ብፍቕርን ሰላምን ንዓለም ንጸላእቱ ድስዕር፣ ኣብ ማሕለኻታት ሽርሕን ጉርሕን ብዓይንን ብእግርን ጅሆ ደይተሓዝ ህዝቢ እዚ። እዚ ህዝቢ እዚ እንታይ ክትገብሮ ኣለካ? ከም ዳይናሶር ክተጽንቶ ኣለካ። እዚ ስትራተጂ ናይ ዓለም እዩ። ስኽፍ ክብለኩም የብሉን። ዓለም ብ10 ሰብ ትምራሕ። ቢልዮነር ትሪልዮነር ተባሂሎም ሃብታማት ሸቃጦ፣ እዚኦም ናይ ፖለቲካ ተቋመርቲ ተባሂሉ ከዓ ንዓለምና ሕጂ ከም ድልየቶም የሽከርክርዋ። ሰነፍ ሕብረተሰብ እንድሕር ረኺቦም 6 ወርሒ ኣይሕክምን እዩ። ፋሕፋሕ እብል። ኣብነት ሊብያ ረኣዩ፣ ኣብነት ረኣይዋ በዓል ዒራቅ ረኣይዎን፣ ኣብነት ረኣይዎን በዓል እዘን ንብለን ኩሉ ግዜ ንዛረበለን በዓል ሲርያ ረኣዩ። ደይ ጽኑዕ ህዝቢ ሕድሕድ እዩ ድባላዕ፣ ሕድሕድ ከዓ ኣብ ዓዲ ሓዊ ኣጉት። ጽኑዕ ህዝቢ ግን ንሽግር ኩሉ ግዜ ከም ረሃዋ እዩ ተቐኒትዎ ድኸይ ክወግሕ ምዃኑ ኣምን። ሓደ ወተሃደር ኣብ ተዓሊም ጽናዕ ተልካያስ ዋላ ተመን ተመጸካ ከይትንቀሳቐስ እዩ ድብል ሕጊ ወተሃደር እዩ። ጽኑዕ ህዝቢ ኤሪትራ ግን ከም ህዝቢ ኤሪትራ የለን። ወተሃደር ከምኡ ከምኡ ይጸንዕ እዩ። ወተሃደር ትእዛዝ ኮይንዎ፣ ህዝቢ ኤሪትራ ግን ብተፈጥሮኡ ኣብ መትከሉ ዕላምኡ ጽኑዕ እዩ። ኣብ ዕላምኡ ዝጸንዕ ህዝቢ መሰረታዊ ዓወታቱ ንሱ ምዃኑ ዝኣምን ህዝቢ እንተሎ ኤሪትራዊ ጥራይ እዩ። ዓለም ንዓና ንምጥፋእ ካብ ኣማኢት ዓመታት እኳ ተኾነ ኣብ ዝሓፅር ግዜ ዝረኣናዮ ንዓና ሓደ ኣብነት ስኑድ እዩ፣ ብዓይኒ ዝረኣናዮ ጥራይ። መንእሰይ ካብ ዓዲ ገዲፉ ክወፅእ ዝተገብረ ሽርሕን ጉርሕን፣ ዝሑል ኩናት ኣብ ኤርትራ ክእወጅ ዝተገብረ ሽርሕን ጉርሕን፣ ኩናት ኣብ ልዕሊ ኤርትራ ክእወጅ ዝተገብረ ሽርሕን ጉርሕን፣ ካብኡ ዝኸፍአ ከዓ ሕቆ ናይ ሓደ ሰብ ምስባር ወይ ናይቲ ሃገር ምልማስ እገዳ ዝበሃልካ ብዓይንኻን ብእግርኻን ብሕቆኻን ዝሕዘካ ከዓ እዚ ከዓ እቲ ዝኸፍአ ተፃዊርዎ ብዓቕልን ትዕግስትን ፅንዓትን መኪቱ ንዓለም ሙሉእ ብግብሪ ዘርኣየ ህዝቢ እንተሎ ህዝቢ ኤርትራ እዩ። ኣነ ካብ ህዝበይ ድኣምኖ ኣሎ ወይ ካብ ህዝብኩም ትኣምንዎ ኣሎ ድዩ? እስኪ ብውልቅኹም ሕተትዋ ንነፍስኹም። እስኪ ክትድቅሱ ከለኹም ፍርቂ ሰዓት ሕተትዋ። መን እዩ እዚ ህዝቢ እዚ እስኪ በልዎ። እንታይ ይመስል ድሕሪ ባይታ ናትና? እንታይ ይመስል ታሪኽና? ናበይ ገጽና ኢና ኸ ንኸይድ ዘለና? እንታይ እዩ ከቲ ሓይሊ ናትና? ዓለም ጠፊኣ ጠፊኣ ክብሉና ከለዉ መሊስና ከም ወርቂ ንኹላዕ። ሕጅስ የለውን ክብሉና ከለዉ እቶም ከምኡ ዝብሉና እሶም ጠፍኡ፣ ንሕና ከዓ እንደገና መሊስና ንስስን። ካብ ምንታይ እዩ እዚ ሕጂ? ካብዚ ሓያል ዝኾነ ህዝቢ እዩ። መንግስቲ ኣብ ምንታይ ዝምርኮስ? ኣብ ህዝቢ እዩ። ጽኑዕ ህዝቢ ተዘይብሉ መንግስቲ ዋጋ ይብሉ። ሱር ናይ መንግስቲ ህዝቢ እዩ። ሓይሊ ናይ መንግስቲ ህዝቢ እዩ። ጽንዓት ናይ መንግስቲ ህዝቢ እዩ። ህላወ ናይ ሓንቲ ሃገርካ ህዝቢ እዩ። መንግስቲ ይኮነን። ጠምየ ዘይብል እንተሎ፣ ጠምየ ከሎ ህዝቢ ኤርትራ እዩ። ዓሪቐ ዘይብል ዓሪቑ እንከሎ ህዝቢ ኤርትራ ጥራይ እዩ። ቆሪረ ዘይብል ቆሪሩ እንከሎ ህዝቢ ኤርትራ ጥራይ እዩ። መሪርኒ ዘይብል እንተሎ ኸዓ ህዝብና ህዝቢ ኤርትራ ጥራይ እዩ። መዓስ ዘይመረሮ ግን ምረት ኣይሕለፍናን ዲና? ናይ 30 ዓመት ውግእ እኮ እቲ ድሓሸ እኮ እዩ። ኣብዚ ዝሓለፈ ኩነታት እንድሕር ሪኢኹም፣ ኣብዚ ናይ እገዳ 10 ዓመት፣ 9 ዓመት ዝገበርናዮ ምረት ኣብ ህዝብና፣ ኣብ ስድራ ቤትና እንታይ ምረት እዩ ሓሊፉ? እንታይ ዓይነት ምረት እዩ ሓሊፉ? ንፈልጥ ኢና ኩላህና። እገዳ ንዓሻ ስቕ ኢሉ እዩ ዝመስሎ። ንዓሻ ኣይፈልጦን እዩ። እገዳ እንታይ ማለት እዩ? ዓይንኻ ንቆር፣ እዝንኻ ተሓተም፣ ኣፍካ ተለጎም፣ ኢድካን እግርኻን ተኣሰር እዩ እገዳ ቃል ብቓል ኣብ ሓንቲ ሃገር ኣዋጅ ክእወጅ ከሎ። ምናልባት ሓደ የዋህ ሰብ ካልእ መስሎ ኸውን ይኽእል፣ ንሓደ ሓላፊ፣ ንሓደ ገለ፣ ንሓደ ገለ ከምኡ ጥራይ እዩ ዝመስሎ። እገዳ ማለት ቃል ብቓል ነታ ሃገር ምርማስ ማለት እዩ። እታ ሃገር ሓፍ ከይትብል፣ እታ ሃገር ከይትስስን፣ እቲ ህዝብን ሃገርን ሰላምን ቅሳነትን ከይረክብ እገዳ ዝበሃል ኣዋጅ። ሓንቲ ሓያል ሃገር ክትእግድ ከላ ስቕ ኢሉ ኣይኮነን። እቲ እገዳ ካብ ሱርካ ሚሑ ናብ ንቑጽ ዝቕይር እዩ። ነቒጽና ዶ? ኣይነቐጽናን። እኳ ደኣ ጠጢዕና። ስዒርና ዶ ወላ ተሳዒርና? እወ ስዒርና። ብኸመይ ኢና ስዒርና ግን? ብጽንዓትና፣ ብትብዓትና። ሽግር ኣየጋጠመን ማለት ኣይኮነን ህዝቢ ኤርትራ። ኣብ ውሽጥን ኣብ ደገን ህዝቢ ኤርትራ ከመይ ነይሩ ኣብዚ ዝሓለፈ 9 ዓመት፣ 10 ዓመት? ቀዝሓ ሰሓይታ ኣይተወቕዐን ድዩ? ፈቐዳ ቤት ጽሕፈታት እዘን ንብለን ዘለና ሓሰውቲ UN ንበለን ዋላ ውድብ ሕቡራት ሃገራት ንበለን፣ ኣይሕለፈን ድዩ ሓሳረ መከራ ህዝብና? ኣብ ውሽጢ ዘሎ ህዝብና ኸ መከራ ሓሳረ ኣይሕለፈን ድዩ? ዝኣቱ የለ ዝወፅእ የለ። ነቲ ዝተበከለ መግቦም ከማን ብሱዳን ዝኣቱ ቁንጣር ቁንጣሮ ተዘይኮይኑ ኣሎ ድዩ ኣታዊ ኣብ ኤርትራ? ብገዛእ ባሕርና ጠጠው ኢሉ፣ ብገዛእ ሽሻይና ተዓጊትና፣ ዝኣቱ የለ ዝወፅእ የለ ተባሂልና። እሞ ምረት ኣይሕለፍናን ዲና? ሃላኸ ኣይከበረን ድዩ? ብምንታይ ድዩ ከቢሩ ሃላኸ? ሃላኸ ክኸብር እኮ እታ ሃገር ከም ድሌታ ክትኣቱ ክትወፅእ ብኩሉ ነገር ስለ ዝተኣገደት እኮ እዩ። ጸጋታታ ንኸይትጥቀም፣ መሓዙት ከይተጥሪ፣ ሓይሊ ከይትድልብ፣ ኣብ ውሽጣ ከዓ እንደገና ሕንፍሽፍሽ ተፈጢሩ። ዓሌት ተመስሪቱ ኣይሰርሐን። ሃይማኖት ተመስሪቱ ኣይሰርሐን። ኣውራጃነት ተመስሪቱ ኣይሰርሐን። ብቐንዱ ከዓ መንእሰያትን ህዝብን እንዳገዛእኻ ካምፕታት ተመስሪቱ ኣይሰርሐን። ዓለም ግን ከምኡ ድያ ትፈልጠና ንዓና? ቁንጣሮ ትፈልጠና ነይራስ መሊሳ ፈሊጣትና ሕጂ። እንታይ ይብሉ? ገለ ብሰንኪ ማይ፣ ገለ ብሰኣን ማይ ዝበሃል ምስላ ኣሎ ኣቦታትና። ንዓና ከጥፍኡና ዝሓሰቡ ንሳቶም፣ ንሕና ግን ለሚዕናሉ። ኣይጠፋእናን ማለት ኣይኮነን። ኩሉ ግዜ ሓደ ሸቃጣይ ምኽሳርን ምኽሳብን ኣሎ። ኤውሮጳ ሰጊሩ ኩሉ ኣንጻር መንግስቲ ደው ክብል እዩ እቲ ዕላምኡ ነይሩ፣ ኣንጻር ሃገር። ከምኡ ኣይኮነን ግን። ህዝቢ ኤርትራ ከምኡ ኣይኮነን። እኳ ደኣ ሓለፋ፣ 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 ህዝበይ፣ ሃገረይ ክብል ደው ኢሉ ሓድር። ቆሪረ ይብል፣ ጠምየ ይብል፣ ጸሚአ ይብል። ደለዎ፣ ደለዎ፣ ነዛ ናይ እዝኒ ቀንጢጡ ንሃገር ኮይ ማዕኸናት ትህባ ኣዴታትና። ከይወለዳ ስጋዕ ሕጂ ኣዴታትና ዝመኸና ኣለዋ። ኣብ ዝባነን ቆልዓ ዘይፈልጦ። እተን ኣብቲ ግንባር ዘለዋ ዋጋ ኣብዚ ዘለዋ እውን ካብኡ ዝኸፍእ ውግእ ሕልፋ። ሃገር ብዘይ ህዝቢ ኣብ ናይ ደገ ዘሎ ሃገር ክዕወት ኣይክእልን እዩ። ዕጥቅን ስንቅን ናይ ውድብ ህዝባዊ ግንባር ህዝቢ ኤርትራ እዩ። ዕጥቅን ስንቅን እንተዘይነብር ምሃለና ዲና ወይ ናጽነት ምመጸ ዶ ኣይምመጸ? እንኳን እታ መራኸቢ ብዙሃን ትበሃል እታ ሬድዮ ድምፂ ሓፋሽ ንብላ ናይ ህዝቢ እያ። ካብዚኣ ተገዚኣ ከይዳ ካብ ጀርመን። ነዚኣ ካብ ጀርመን ክትግዛእ እሞ ካበይ ካበይ ሃገር እዩ ገንዘብ ተዋፂኡ? እሞ ከምዚ ናይ ሎሚ ቴክኖሎጂ ደየለ። ክዳን እታ ዝኽደንዋ ዋላ እዛ ዝገብራ ኣዴታትና ናይ 7 ወርሒ ዶ ናይ 7 መዓልቲ መፅያተን መከላኸሊ ዝግበራ ካብ ኣዴታትና እዩ ዝኸይድ። ዝኾነት ሃገር ትሕግዝ የለን። ነታ ሕቃቕ ሳምና ከማን ካብ ህዝብና እዩ ዝወሃብ። ኣብ ጽንኩር ኩነታት ኣዴታትና እንጣጢዕ ጎዲአን ኮረንሾ ገዚአን እየን ዝህባ። ንመን እዩ እዚ ግን? እዚ ህዝቢ እዚ ሕጂሲ ደይሰዓር እሞ ብታንክታት እንዳተረግጸ፣ ብነፈርቲ እንዳተደብደበ ደይደሃል፣ ዓዱ ገዲፉ በረኻ ከይዱ ደጀን ደጥረየ ህዝቢ። ኣብ ርእሲ ርእሲ እዚ ግን ደይተኣደነ ወራራት እንደገና ትማሊ ትማሊ ባዕልና ድዕበናያ ኩርኩር ከኣ ርኢኹም ኢኹም ከኣ። ባዕልና ድዕበናያ ኩርኩር ከኣ ተመሊሱ ነኺስና። ዋጋ ዝኸፈለት ኣደ ኤርትራዊት እውን ቀሊል ኣይኮነን ኣብዚ። እዚ ህዝቢ እዚ ክንደይ ምሁራን ክንደይ ብሉጻን ኢና ከፊልና፣ ቀያሕቲ ዕሸል ዕድሚኦም ጀጋኑ ተባዓት ኤርትራውያን ሞባእ ከፊልና ኢና ንድሕረት ሃገር። ሞባእ ክንከፍል ግን ተገዲድና፣ ፈቲና ኣይኮንና። ብፍቕሪ ህዝብን ብፍቕሪ ሃገርን ዝነደደ ኣብቲ ምክልኻል ዘሎ። ብደሞዝ ዝተዓስከረ ወተሃደር የብልና። ኣብ ዓለም እቲ ህዝበይ ደፍቅሮ ድብለኩም፣ ብደሞዝ ዝተዓስከረ ወተሃደር የብልና። ወርሓዊ ደሞዝ ዝኽፈል ወተሃደር የብልናን። ንመስዋእትስ ብዘይ ዝኾነ ይኹን ደሞዝ ሓልፍ ምሽ ይቀዳደም። ገንዘብ እንዳኸፈልካዮም ዘይስውኡ እዮም እዞም ንሪኦም ዘለና ህዝቢ። ቅድሚ ምግዳሉ ብዛዕባ ደሞዝ ይሓትት። በዚ ሞት ኣሎ ኢልካዮ በቲ ካልእ ኸይድ መታን ከይመውት፣ ነተን ደሞዝ ጥራሕ እዩ ደገድሶ ነቲ ወተሃደር። ከምኡ ዲና ንሕና? ኣይኮንናን። ብግብሪ ዝረኣናዮ እዩ እዚ ህዝቢ እዚ። ብግብሪ ዝሰማዕናዮ ዘይኮነስ ብግብሪ ብዓይንና ዝረኣናዮ ህዝቢ እዩ እዚ ህዝቢ። እሞ ምስ ሓያላን ሃገራት ተሻሪኾም ርኢናዮ ኢና። ብቁፅርና ቁንጣሮ ንኸውን። ኣብ በዓል ሳልሳይ ወራር ዝነበረ ሽሾ ዝረኣኹሞ ጎመዳ ናይ ፍልሖ ዝበሃል ወይ ሽሾ ዝበሃል ሰራዊት ናይ ኢትዮጵያ ከምዚ ኢሉ ንኤርትራ ብሽሾ ኣትዩ ብሓይሊ ህዝቢ። ሓደ ወተሃደር ኣምሓራይ ከማን ገሊፅዎ ኣሎ። ከመይ ገይሩ ኣዳኺምዎ ህዝቢ ኤርትራ ወይ መንግስቲ ኤርትራ ግን ርኢኹሞ ኢኹም። ሓይልና እንታይ እዩ? ኣብ ትብዓትናን ፅንዓትናን ኣብ ፍቕርናን ሓልዮትናን። ስለዚ ከምዚ ህዝቢ እዚ ኣሎ የለን። ብቁፅሪ የለን። ካባና ዝውሕድ ክህሉ ይክእል እዩ። ብሓይሊ፣ ሓይልና ግን ኣብ ምንታይ እዩ? ህዝቢ ኤርትራ ክንብል ከለና ሕጂ እውን ንውሉድ ወለዶ ህዝቢ ኤርትራ ኢልና ብዓይንና ርኢናዮ ዝተሓዝ ዝጭበጥ ታሪክ ዝሰርሕን ቅያ ዝሰርሕን ንመስተንክር ናይ ዓለም ሽርሕን ጉርሕን ናይ ዓለም ኣማዕድዩ ዝፈልጥ እንተሎ ህዝብና ጥራይ። እምባገነን ሓይሊ ዘይፈርስ መስሎ ነይሩ ሃይለ ስላሴ። መን ይፍርስዎ? ህዝቢ ኤርትራ እዩ። ብትብዓትን ብፅንዓትን እዩ። ተቐቲሉ ተሓሪዱ ደወ። መጨረሻ ግን ሓኺኹ ውፅዎ ካብ ዓዱ። እምባገነን ሓያል ዝበሃል መንግስቱ ሃይለማርያም ዓዱ ገዲፉ ዚምባብዌ ከም ዝሰፍር ዝገበረ ህዝቢ ኤርትራ እዩ። እዚ ወፊሩ ምስ ተመልሰ ትማሊ ባዕልና ምሂርና ዕጢቕና ዝሰደድናዮ ዝረኣኹሞ ጭፍራ ወያነ እውን እምባገነን ሓይሊ እየ ዝብል ነበረ። ኣበይ ኣሎ ሕጂ ሓይሊ? ህዝብናን ፅንዓትናን እዩ ፋሕ ፋሕ እትሎም ኣብ ስርቂ፣ ኣብ ቅትለት፣ ኣብ ዝምታ ተዋፊሮም ከዓ ፖለቲካዊ ንቕሓት ዘይብሉ ህዝብን ውድብን ከምዛ ዝረኣኹሞ ናይ ወያነ ኣብ ገዝኦም ከለዉ ኢድካ ንላዕሊ ተባሂሎም ካብዚኦም ዝኽፋእ ኣሎ ድዩ? መን እዩ ስዒርዎ ግን እዚ ሕጂ? መንግስቲ ከይትብሉ፣ ህዝቢ። ህዝቢ ዘይብሉ መንግስቲ ስለ ዘየለ፣ ህዝብን መንግስትን ሓደ ኣካል እዩ ዝብል ኣነ ካብዚ ተበጊሰ። ነዚ ህዝቢ ኤርትራ እዚ ለማናይ ኮይኑሉ፣ ተሸጊሩ፣ ጠምዩ፣ ዓሪቑ፣ ብኣፉ ግን ኣየውፃሉ። ብሽሙ እናተለመነ ኣብ ኢትዮጵያ፣ ብሽሙ እናተለመነ ኣብ በዓል ሱዳን፣ ብሽሙ እናተለመነ ኣብ ካልእ ካምፕታት፣ ብስም ኤርትራውያን እናተለመነ፣ ኤርትራውያን ግን ደይ ከም ካልእ በዲህናስ ወፂናስ ከም ወርቂ ብሻ ከዓ ተኾሊዕና ኣብዚ ሰዓት እዚ። ኩሉ ጎደጉድ ንህዝቢ ኤርትራ ንምፅናት ዝተገብረ ባዕላቶም እቶም ዝኳዓትዎ ይኣትዉ። ካብ ኦሪት ዘፍጥረት እዩ። ባሕርና ዋላ መስተንክር እዩ እንተሪኢኹሞ። እንታይ ይብል ኣብዚ መፅሓፍ ቅዱስ? ናይ ግብፂ ናይ ፋርዖን ሰራዊት ኣበይ እዮም ፀኒቶም? ኣብ ባሕሪ ኤርትራ። ኩሉ ሻዕ ኤርትራ ባሕራን ምድራን መቃብር ናይ ፀላእቲ እያ። እንተሪኢኻዮ ዋላ ዕሙቕ ኣቢልካ እንተሓሲብካዮ እዛ ሃገር እዚኣ ገለ ኣለዎ ስውር ምስጢር። ፀላኢ ይመፅእ ግን ኣብኣ ይተርፍ። ፀላኢ ይህቅን ጉድጓድ ይኹዕት ኣብኣ ግን ኣቱ። ስለዚ ኣነ ነዚ ህዝበይ እዚ ክኣምኖ ሓቀይ ደይኮንኩን እየ። ዓይነይ ዝረኣየቶ ኣድሓነት እንታይ እያ? እንድሕር ብዓይነይ ርእያ ንኣድሓነት ክገልፃ ፀገም የብለይና። ብዓይነይ ብድበሉኒ ኢለ ብእዝነይ ግን ኣነ ንእዝነይ ብዙሕ ኣሚነ ኣይፈልጥን እየ። ኣነ ካብ ኩሉ ንእዝነይ ኣምናን እየ ብዙሕ ግዜ። እዝነይ ሰሚዓ ኢለ መልሓሰይ ኣይትዛረብን እያ። እንተተዛሪበ ከዓ ጌጋ ጥራሕ ትረክብ። እዚ ህዝቢ እዚ ንምንታይ እዩ ክፀንት ተደልዩ? እዚ ፅንዓት እዚ ስለ ዘሎ፣ እዚ ትብዓት እዚ ስለ ዘሎ እምበር ከምዚ ስርዓት ናይ ሃይለ ስላሴ ስርዓት ናይ ወያነ ደጊምዎ እዩ። ህዝባ እምበር መሬታ እምበር ህዝባ የድልየናን እዩ። ካብ ወዲ 5 ዓመት ወዲ ተባዕታይ ቀንፅልዎ ትእዛዝ ናይ ሃይለ ስላሴ ናይ ወያነ እዩ። ኣብዚ ወራራት ዝተተሓዙ ከምኡ ዝብል ደብዳቤ እዮም ኣብ ኢዶም ሒዞም ፀኒሖም ኩሎም ወታደራት ናይ ዓጋመ። ቀንፅልዎ ነዴታቶም ውለዱለን ዝብል እቲ ስትራተጂ ናይ ወያነ። እዚ ኣረሜን ዝኾነ ስርሖም ሕጂ ራእይዎ። እዚ ውዲት እዚ ቀሊል ውዲት ኣይኮነን። መን ተፃዊርዎ ግን? ረኺቦም ኣይረኸቡን ኣዴታት። ኣዴታት ሰሓለ ሓልፋ ምስኦም ምስ ወታደር። ዓራርብ ተኸይዶም ዓራርብ ኣትዋ ኣዴታትና እየን እዚኦም። እዚ እቲ ህዝቢ ዝበሃል ምስ ሰራዊቱ ደዝልቕ ኣብ ዓለም ሙሉእ ርኢና ኣይንፈልጥን ኢና። ዝመፀ መንግስትና እዮም ዝብሉ ካልእ ህዝብታት። ተተቐይሩ ካልእ ቀየር፣ እንታይ ገድሽኒ? ከምኡ ግን ኣይኮነን እዚ ህዝቢ እዚ። እሙንቶና፣ ጽንዓትና፣ ሓይልና እዚ ህዝቢ እዚ ብግብሪ ከዓ ስለ ዝረኣኹ እየ ኣነ ነዚ ሕጂ ነዚ ህዝቢ እዚ ክገልጾ እኳ ዓቕሚ እንተዘይብለይ ገለፈይ ከብል ኢለ እየ ኣነ ነዚ ኣርእስቲ እዚ ኣልዒለ። ትማል ትማል ነዚ እገዳ ናትና ክእወጅ ከሎ እቶም ሕጂ ኣሕዋትና እዮም፣ ኣሕዋትና እዮም ትብሉ ንዓኹም ቅንዲ ደልየ ኣለኹ። ተጋሩ ኣሕዋትና እዮም። ትማሊ እገዳ ተላዒሉ ናይ ትግራይ ሜድያ ሪኢኹሞ፣ ናይ ትግራይ ህዝቢ ሪኢኹሞ፣ እንቋ ሓጎሰኩም ክብል ክስዕስዕ ሪኢኹሞ፣ ክሕጎስ ሪኢኹሞ። እንኳን ዘይፈልጡና በዓል ኬንያ ከማን እንቋ ሓጎሰና ብሉ ኣለዉ። ሪኢኹሞ ዶ እቲ ትግራዋይ? ተጋሩ ኣሕዋት ኢና፣ ተጋሩ ኣሕዋት ኢና፣ ተጋሩ ኣሕዋት ኢና። ኣብ መዓስ፣ ብኸመይ፣ ኣበይ፣ ኣብ ሓጎስ ዋላ ኣብ ሓዘን? እስኪ እቶም ኤሪትራውያን ኣሕዋት ኢና ምስ ተጋሩ ትብሉ፣ እስኪ ናይ ትግራይ ሜድያስ እንታይ እያ ኢላ? እንቋ ሓጎሶ ህዝቢ ኤሪትራ ኢላ? ወይ ፌስታ ገይራ ከምተን ካልኦት ሃገራት? ወይ ናይ ሓጎስ ደብዳበ ሰዲዳ ትግራይ ምስ ህዝባ? ወይ ህዝቢ ትግራይ ኣብ ወፃእን ኣብ ደገንሲ እንቋ ሓጎሰኩም ኤሪትራውያን ክብል ሪኢኹሞ? የለን፣ ዘበት። ባዕላቶም ዝኳዓትዎ ጉድጓድ ባዕላቶም ከም ዝኣትውዎ ግን ካብ ኣቦሓጎታቶም ክመሃሩ ነይርዎም፣ ካብ ኣቦታቶም ክመሃሩ ነይርዎም፣ ግን ኣይመሃሩን እዮም። ካብ ሕጂ ንሕና ኣሕዋት ኢና ዝብል ብመንፅር ኣነ ኣሕዋት ኮይንና ኣይንፈልጥን፣ ክንከውን እውን ኣይንኽእልን ኢና ምስ ተጋሩ። ጎረባብቲ ኢና፣ ኣስምሩሉ፣ እወ፣ ፍተዉ ኣይትፍተዉ። ብደቡብ ይርከቡ ጎረቤትና እዮም። ብሕውነት ዝበሃል ግን የለን ኣብዚ። ብመትከል ንሕና ክንጠፍእ እሶም ጎደጎዱ ኩዕቱ፣ ንሕና ከዓ ንዖም ኣብኡ ንቐብሮም። ኩሉ ግዜ ከምኡ እዩ። ናይ ደቡብ ኩሉ ሻዕ ከምኡ እዩ። ባዕሎም ኩዕትዎ፣ ባዕሎም ንእትዎም ከዓ። እዚ ሕጂ ኩሉ ግዜ በዚ ኣጋጣሚ ነቶም ኣሕዋት ኢና ትብሉ፣ ገለመለ ትብሉ፣ ገለመለ ትብሉ ኣለኹም ኤርትራውያን ሓደ ክልተ የዋሃት፣ ሰላም ምስክንክን ኢላ ትመፅእ ዝመስለኩም ወይ ሓወይ ሓብተይ ኢልካ ዝመፅእ ዝመስለኩም ከምኡ ኣይኮነን ሰላም። ሰላምካ ኤሪትራዊ፣ ነፍሲ ወከፍ ኤሪትራዊ ሃገራዊ ድሕነት ምስ ትኸውን ኢኻ ትዕቅቦ። ምስ ተምፅኦ ከዓ ሓድነትካን ፅንዓትካን እዩ፣ ከምዚ ሕጂ ኣምፂእኻዮ ዘለኻ ማለት እዩ። ህዝቢ ኤሪትራ ኣብ ፅንኩር ኩነታት መሊሱ ከም ሓዊ ድኩላዕ፣ ከም ወርቂ ድኩላዕ እዩ። ንጥፍኣቱን ንምፅናት ናቱን ከም ዳይናሶር ኣብ ዓለም ዘይተገብረ የለን። ግን ሰዓረ። መን? እዚ ፅኑዕ ህዝቢ። ንሽርሕን ጉርሕን ዓለም ከ ገና ክሓስቦ ከለዉ ኣብ ዋይት ሃውስ ድዩ ዋላ ኣብ ካልኦተን ሓያላት ሃገራት ቀልጢፉ እዩ ዝፈልጦ። ካልኦት ዓሸሹ ግን እንታይ ይመስሎም? ጥራይ ተዓሽጉ ምፃእ ድብላዕ ድዩ ድቐትል ኣይፈልጡን እዮም ካልኦት ኣህዛብ። እንድሕር ሪኢኻዮ ኣብዚ ኣህጉር ኣፍሪቃ ኹን ዋላ ኤሽያ ተዓሽጉ ጥራይ ምፃእ ስቕ ኢልካ ኢኻ ትበልዖ። ስሚ ድዩ ዋላ ገለ። ህዝቢ ኤርትራ ከምኡ ኣይኮነን። ትፈልጡ ዲኹም ውድብ ህዝባዊ ግንባር ወይ መንግስቲ ኤርትራ ካብዚ ዝኸደ መድሃኒት ዋላ ንሓገዝ ይኹን ገንዘብ ኣብ ላባላቶሪ ኣትዩ ዳግማይ ቸክ ከይተገብረ ኣብ ህዝቢ ከም ዝዕደል ትፈልጡ ዶ? ትፈልጡ ዶ? ካልኦት ኣህጉር ከ ከምኡ ገብራ? ኣይኮነን ዶ መድሃኒት ድብላዕ ኢልካየን ከማን ስቕ ኢለን እየን ዝበልዓ። ጥራይ ይምፃእ ብደገ ተዓሽጉ። ከምኡ ዘይኮነ እቲ መንግስቲ ግን ካበይ ይምፅዎ እዚ ሓይሊ እዚ? ሓይሊ መን እዩ? ሓይሊ እዚ ህዝቢ። ብልሒ ናይ መን እዩ? ብልሒ ናይ እዚ ህዝቢ። እዚ እቲ ክንኣምነሉ ንኽእል ብዓይነይ ዝኣምነሉ ህዝቢ እንተሎ ህዝቢ ኤርትራ። ዝሕበነሉ ህዝቢ እንተሎ ህዝቢ ኤርትራ። ዝሕብን ዘኹርዕ ታሪኽ ስለ ዘለዎ። ዝሕብን ዘኹርዕ ክገብሮ ዝኽእል ከዓ ኣሎ። ሓበኑ እንታይ እዩ? ፅንዓት እዩ፣ ትብዓት እዩ፣ ተፃዋርነት እዩ። መሪር ኣሕለፍናን ማለት ኣይኮነን። እንኳን እታ ነፋሪት ከማን ኣብ ዝኾነ ዓዲ ከይትኸይድሲ ብናይ ካልኦት ጌርና ኢና ተለጢፍና ንኸይድ። ብናይ ስዑዲ፣ ብናይ ዱባይ ጌርና ንኸይድ። እንኳን እዚ ከማን እቲ ድቐለለ ንሕና ዘይረኸብናዮ። ካባና ንላዕሊ ኣለዎ እንድየ፣ እዞም ካልእ ጎረባብትና የብለንን። ስለዚ ንጸላም ናብ ብርሃን ዝቕይር፣ ንሽግር ናብ ራህዋ ዝቕይር፣ ብዓቕልን ትዕግስትን ከይተሓለለ ዝቃለስ ህዝቢ፣ ህዝቢ ኤርትራ እዩ። ንዓለም እዚ የድልያ ድዩ እንድሕር ኢልና፣ ኣየድልያን። ዓለም ነዚ ከም ዳይናሶር ክተጽርቶ ኣለዋ። ዓለም እንታይ እያ ትደሊ? ዕሹግ መድሃኒት ተልክያ ስቕ ኢላ ትውሕጥ፣ ዝብላዕ እንጌራ ተልክያ ስቕ ኢላ ትበልዕ፣ ድስተ ተልክያ ስቕ ኢላ ትሰቲ። ንስኹም ዓይንኹም ከም ዘይትርእዩ ተደፈኑ፣ ንሕና ርእሲ ኣለና። ንስኹም ዓሸሽ ኢኹም፣ ንሕና ልቢ ኣለና። ኣፍኩምን እግርኹም ኣኩብልና፣ ባዕልና ንሕና ምሁራት ኢና፣ ከነመሓድረኩም ኢና። ብናይ ደገ እየን ዝመሓደራ ኣህጉር ኣፍሪቃ ብፍላይ። ኮለን ኣህጉር ኣፍሪቃ ብናይ ደገ ርእሲ እየን ዝመሓደራ። ጠቒምወን ዶ? ኣይጠቐመንን። ሃብታማት ድየን? ካብ ወብጸጋ ዶ ሃብታማት? ካብ በዓል ናይጄርያ ንላዕሊ ሃብታማት ኣሎ ድዩ? ካብ በዓል ሳውዝ ኣፍሪቃ ንላዕሊ ሃብታማት ኣሎ ድዩ? ካብ በዓል ኡጋንዳ ሃብታማት ድዩ? ሃብታምን ድኻን ኣብ ወቅቲ ዓዲ ግን ከመይ እዩ እንድሕር ኢልካ፣ የለን፣ ኣይራኸብን። እቲ ድኻ ጓሓፍ ክኣሪ ሓድር ከምዚ ናይ ኣዲስ ኣበባ ህዝቢ ማለት እዩ። ጓሓፍ ክኣሪ ሓድር ከም ናይ ኣዲስ ኣበባ ናይ ትግራይ ማለት እዩ። እቲ ድኻ፣ እቲ ሃብታም ከዓ ናይ ወይኒ ሄሊኮፕተር ገይሩ ከይዱ። እዚ ሕጂ እንታይ እዩ? ነቲ ህዝቢ ከምኡ ጌርካ ክትገዝኦ ኣለካ። ነቲ ጓሓፍ ክትጉሕፎ ኣለካ። ነቲ ኣይጓሓፍን እየ ዝበለካ ከዓ መመኽነይታ ጌርካ ትጥቀመሉ። ናትኩም ፕሬዚደንት እንዲ፣ ናትኩም ሓላፊ እንዲ ትብሎ። እቲ ህዝቢ ከዓ እንታይ ይገብር? ወላ ሓንቲ ገብሮ የለን። ስለዚ ኩሉ ግዜ ንሕና ኤርትራውያን ድሕብን ህዝቢ፣ ደኹርዕ ህዝቢ ምዃንና ዓለም ትፈልጦ እያ። ንዓና ንምጥፋእ ዘይገበረቶ ነገር የለን። ግን ደሚቕና ከም ወርቂ ካብ ሓይልና ወፂና። ለካ ፍርፍር ኢላ ዓይኒ ዘይትሕሱ ዓይኒ ክትብል ደራፊት ሓቃ። ነዚ ህዝቢ እዚ ከዓ ሕጂ እውን ኩሉ ግዜ ሓያል እየ እሞ ህዝበይ ኢልካ እምባገነን ድቃስ የለን። ድቃስ ዝበሃል የለን ኣብ ዓለም። ንዓይንኻ ኩሉ ግዜ ክትሕልዋ ኣለካ። ንሰላም ከማን ኩሉ ግዜ ተጻባእ ኣለዋ። ንፍቕሪ ከማን ኩሉ ግዜ እንታይ ኣለዋ? ጉልሒንጣ ኣለዋ። ጉልሒንጣ ዘይብሉ ሰላም የለን። ግራት ከማን እታ ትሓርሳሲ ነታ ጽብቕቲ ዘርኢ ትዘርኣ እሞ ንህዝቢ ክተፍሪ ክተበልዕ ኢልካ ጉልሒንጣ ዝበሃል ብታሕቲ ኣሎ ብተፈጥሮ። ንዓ ነታ ጽብቕቲ ደጥፍእ ማለት እዩ። ኣብ ግዜ ሰላምና ከዓ ንሕና ኩሉ ግዜ ህዝብና፣ ህዝቢ ኤርትራ እዚ ካብ ኮነ ንሕና ከዓ ኣካል ህዝቢ ኤርትራ እንዲና እቶም መንእሰያት ብፍላይ ክንጸንዕ ይግብኣና። ኣቦታትና ንዘይስገር ዝሰገሩ፣ ንእሱር ማሕለኻ ዝፈትሑ እዮም ኣቦታት ዘለዉ ወይ ስድራ ቤት ዘለዎም። እዚኦም እዮም እቶም ህዝብና። ኣይምሰልኩም እዚ ኮሪ ኮረፍ ኮረፍ ዝብል ኤርትራዊ ገለመለ ብሬን ኣልዕል እንተትብሎ ግንባር ባድመ ሓድር እዩ። ንትምክሕቲ ኢለ ኣይኮንኩን ኣነ ብህዝበይ ስለ ዝምካሕ። ኩሉ እዚ ኮረፍ ኮረፍ ዝብል ንመንግስቲ ጸርፍ ዶ ንገለ ገለ ዶ ኣነ ከምዚ እየ ዶ ገለ መለ ድብል እቲ ስደት ደምፅኦ ጭንቀትን ሳዕቤን እንተዘይኮይኑ ኤርትራዊ ብሬንካ ኣልዕል ሃገር ትውረድ ኣላ ተኢልካዮ ኣብ ግንባር ባድመ ጸንሓካ ትኾራይ። ትምክሕቲ ደይኮነ እዚ ብግብሪ። ስለዚ ህዝቢ ኤርትራ ብዓይነይ ርኤ ብኢደይ ዳህሲሰ ኣነ ፈልጦ እየ እንተኢልካ መን ይበሎ እንተዘይውሒድናሉ እዚ ንብሎ ዘለና ንህዝቢ ኤርትራ ኣኻል ኣይኮነን። እንኳን እታ ሲሚንቶ ፋሕፊሓ 200 ዶላር ደሞዛ ኣብ ዓዲ ኣዕራብ ትነብር ኣደ እውን ሃገረይ ስልማተይ ኢላ ገንዘባ ቅንጥጥ ኣቢላ ንሃገራ ትህብ። እናተጸርፈት እናተገርፈት ዝሰርሐቶ ወርቃ ሰሪሐ የጥርየ እሞ ንዓይ ኣይትብልን እያ፣ ንሃገረይ እያ ትብል። ኣነ ዲ ሕጂ ስልማት ተራእይኒ ትብል። ኣነ ግዳይ ደይ ወርቂ ዝኸፍል ዘለኹ ክንደይ ከማን በዓል ኩስታ ሓብተይ ደቀን ዝኸፈላ። እዚ ናይ ኤሪትራዊ መግለጺ ፍቕሪ፣ እዚ ናይ ኤሪትራዊ መግለጺ ሓበን። ኣብ ዓለም ሙሉእ ሪኦኹም ትፈልጡ? ወርቃ ቀንጢጣ ንሃገር ትህብ፣ ካብ መንግስቲ ትጽበ እምበር ንመንግስቲ ትህብ ኣብ ዓለም ኣደ ሪኦኹም ኣይትፈልጡን። ኣደ ኤሪትራዊት ግን እዚኣ ብዘይ ደሞዝ ትጋደል፣ መሊሳ ደሞዝ ትኸፍል ንመንግስቲ ኣይኮነን። ወዳ ብዘይ ደሞዝ እናተሰውአስ ቀንጢጣ ከዓ መሻ ንኻልእ ትቦ። መዕበይ ደቀይ ኣይትብልና ወይ ንዓይ ናይ ጥሮታ ኮነና ኣይትብልና ኤርትራዊት ኣደ። እዚ ህዝቢ እዚ ሕጂ ኣብ ዓለም ክጸንት ኣለዎ ከምዚ ዓይነት ህዝቢ። ብመን? በዞም 10 መራሕቲ ናይ ዓለምና። እዚ ተቐዳማይ ስትራተጂ። ነዚ ከዓ ህዝቢ ኤሪትራ ኣዳዕዲዑ ይፈልጦ፣ ፈሊጡ ከዓ ንምክልኻሉ ለይትን ቀትርን ደው ኢሉ መጒቱ ረቲዑ ተቓሊሱ ተሰዊኡ ሰንኪሉ እታ መብራህቲ ከዓ ኣብ ዓዱ ተኺልዋ። ግን እዛ ሽምዓ ትመክኽ ኣላ፣ ንዓና ብርሃን ትህበና ኣላ። ከምታ ሽምዓ ድመኸኾ ግን ኣለውና። ናጽነት ተረኺቡ ኢልካ ምስዕሳዕ ዘይኮነ፣ ናጽነት ብኸመይ መፂኡ ኢልካ ንድሕሪት ምልስ ክትብል ኣለካ። ሃገር ልእላውነታ ተዓቂቡ ብኸመይ እያ ትዕቀብ ዘላ ምልስ ኢልና ንድሕሪት ክንርኢ ኣለና። ንሕና እውን ብፍላይ እቲ ንኡስ ወለዶ ሃገር ክንብል ከለና ጸሊም ዓይኒ እዩ ንህዝቢ ኤሪትራ፣ ከም ህዝቢ ኤሪትራ የለን ኣብ ሃገር። እዚ ህዝቢ እዚ ሓለፋ ገይሩ ነዛ ሃገር እዚ ኣረኪቡና ከይድ ኣሎ። ብፍላይ እተን ዓበይቲ ኣዴታትና ኣቦታትና ሓለፋ እዮም ከፊሎምላ። ደቀን ከፊለን፣ ወርቀን ከፊለን፣ ዕድመ ንእስነተን ከፊለን፣ ከምተን ተኾትሸን ተቆኒነን ሽሽ ክብላ ዝደልያ ፈቐዱ የለዋን ኣዴታትና። እቶም ሽምዓ ድመኸኹ ደቀን እዮም። እቶም ሽምዓ ድመኸኹ ደቀን ካብ ኮኑ ኣዴታተን፣ ንሕና ኸ ኣብ ኣዴታትና ከመይ ኢሉ ንሕና ኮሙኒኬሽን ምስ ኣዴታትና ምስ ኣቦታትና እንታይ ይመስል ኣሎ ርክብና? ዝተጸገመት ኣደ፣ ዝተጸገመት ኣቦ፣ ጓል ስዉእ፣ ወዲ ስዉእ፣ ኣደ ስዉእ ኣብ ከመይ ደረጃ ንመንግስቲ ዝግደፍ ኣይኮነን። መሊስና ሓይልና ክንወፅእ እንድሕር ኮይና ነቲ ናይ ኣቦታትና መምሃሪ ጌርናስ ንሕና ከዓ ካብኦም ንላዕሊ መምሃራን ክንከውን ኣለና። ንዓለም ብኸመይ እዮም ስዒሮም ኣቦታትና? ዓለም ክትስዕራ ተኾንካ ቦምብ ይኮነን። ብቦምብ ደኣ እሞ ሰሜን ኮርያን ኣሜሪካን ቀደም መን ሓያል ምዃናት ምረኣና። ብኸምኡ ይኮነን ግን በዛ ኣተሓሳስባ ኢኻ ንዓለም ትስዕራ። ኣተሓሳስባ ናይ ዓለም እንታይ ይመስል? ንሕና ኸኣ ኣተሓሳስባ ዓለም ፈሊጥና እንታይ ክንገብር ኣለና? ኣብ ህላዌና፣ ኣብ መጻኢት ሃገር ኤርትራ ሕጂ ናይ ግዜ ሰላም ኮይኑ ኣሎ። ሰላም፣ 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 ሰላም። እወ፣ ዘራጊ ሰላም ኣሎ። ጽሩይ ማይ ኣሎ። ጽሩይ ማይ ከኣ ዝዘርግ ኣሎ። ዘራጊ ማይ እንከሎ ጽሩይ ማይ ነስተ ዝበሃል ኣሎ። ናይ ሰላም ዓንቃጺ ከሎ ከኣ ወዲ ዜጋ ኹን ደይ ወዲ ዜጋ ኹን ኩሉ ግዜ ኣብ ምክልኻል ከምታ ናይ ኣቦታትና ሕድሕድ ተጠሚርና ኩሉ ግዜ እንታይ ክንገብር ኣለና? ትንፋስና፣ ሩሕና፣ ህዝብን ሃገርን ካልእ ይብልና። እሱ ኸኣ ብግብሪ ክንገብሮ ኣለና። ሓደ ኮረፍ ኮረፍ ድብል ወይ ሓንቲ ሕርቕ ሕርቕ ትብል ኣብ ፈቐድኡ ከተዛረብ ትርኢ፣ ኣብ ምድሓን ሃገር ግን ቀዳምነት ተሰሪዓ ትሪኣ ትሪኦ። ብኸምዚ ዝተላዕጠጠ ህዝቢ እዩ፣ ብኸምዚ ዝተኾስኮሰ ህዝቢ እዩ። ሃይማኖት እንተኢልካ ኣብ ዓለም ሙሉእ ሃይማኖት ኣዝዩ ኣሸጋሪ ኮይኑ ዘሎ። ሃይማኖት ኣሸጋሪ እዩ ኣብ ዓለም። ኣብ ጎረቤትና ርሑቕ ከይከድና ኣብ የመን ሱናን ሽዓን ተባሂሎም እቲ ሃገር ጸኒቶም። ሱናን ሽዓን። ሱና እንታይ እዩ? ንመን ኣምን? ንሙስልምና እዩ ደኣ ኣምን፣ ንመሓመድ ኣምን። ሽዓ ኸ ንመን? ሙስልምና እዩ፣ ንመሓመድ ኣምን። እንታይ ኮይኖም ደኣ መቃተሉ ኣለዉ? ኣነስ ሄኖግ እየ። ሄኖግ፣ ሄኖግ እየ። ብየማን ሄኖግ፣ ብጸጋም ሄኖግ እየ። እንታይ ኣሎ ብዛዕባ ሄኖግ ትበኣስዎም? ሄኖግ ኣብ ጉድለታቱ ከምዚ እንዲ ትብል እሞ ጽቡቕ እዩ። እቲ ሓደ ኸኣ ከምዚ እንዲ ጽቡቕ። ኣብ ሃይማኖት ሕጂ እቲ ኣሸጋሪ ከፊኡ ዘሎ ኣብ ዓለም መጋበርያ ከም ፖለቲካ ትጥቀማሉ ዘለዋ እተን ሓያላት ሃገራት ኣብ ሃይማኖት። ህዝብና ግን ከምኡ ይኮኑን ሃይማኖት። ብስሚላህን ብስም ኣላህን ክትብል ከለኻ ብስም ኣምላኽ ማለት እዩ። ብዓረብን ብትግርኛን እምነት ናይ ግሊ እዩ። ፍቕርን ባህልን ናይቲ ሃገር ግን ናይ ሓባር እዩ። ጽንዓት ናይቲ ሃገር ናይ ሓባር እዩ። ፍቕሪ ናይቲ ሃገር ናይ ሓባር እዩ። ጸላኢኻ ክኣትወካ እንተደልዩ ብሃይማኖት ኣትወካ ኣብዚ ዘመን ዘለና እዩ። ብሃይማኖትና ኣነ ንጀሚላ ክምርዓዋ፣ ኣሮን ንሳዕድያ ክምርዓዋ ኣብ ኤሪትራ ሽግር ዘለዎ ኣይኮነን። እዚ ኸኣ ካብቶም ምሁራን ኣቦታትና ዝረኸብናዮ ሰነድ እዩ። ብሕጂ እውን ንኸደሉ ኣለና። እሱ ኸኣ እዩ እቲ ሓቂ ዘሎ። ደምካ ኤሪትራዊ፣ ዓጽምኻ ኤሪትራዊ። እምነት ናይ ግሊ። ምስ ሞትካ ደስ ዝበለካ እግዚኣብሔር ኣምላኽ ብግብርኻ ፈርደካ። እዚ ከምዚ ሃይማኖቱ፣ እዚ ከምዚ ሃይማኖቱ፣ እዚኣ ከምዚኣ፣ እዚስ ከምዚ ትገብር ሓይጣት ኣለዎ እዚ ገለ። ኣብ ሰማይን ምድርን ዝፈጠረ እሱ እዩ ሓይጣት ዘለዎ ሰብ ዝፈልጥ። ክርስትና ድዩ ምስልምና ድዩ ጽቡቕ ግበር እዩ ዝብል እቲ መጽሓፍ ናይ ክልቲኡ። ሓይጣተኛ ከይትኸውን ጽቡቕ ግበር። ጽቡቕ ግበር። ንዘምለካ ኣምልኽ ግን ህዝብና ነዚ ኸኣ ይፈልጦ እዩ። ንኣሽቱ ወለዶ ኸኣ ነዚ ኣብ ግብሪ ክነውዕሎ ኣለና። ምኽንያቱ ነቲ መጺኡ ዘሎ ናይ ሰላም ሃይማኖት እውን ምዕቃብ ስለ ዘድልዮ እዩ። እንተዘይ ዓቂብናዮ ኣብ መንጎና ኣትዮም ነቲ ሰላም ከኣ ከምዚ እንድያ ክስተ ደኣ ንምስልምና እያ ትኣምን ንክርስትና እያ ትኣምን። ብዓይኑ ዝረኣየ ንመሓመድ ይኹን ንየሱስ የለን። ሓደ እዩ ፈጣሪና ኣላህ ይበሃል። ተወዲኣ። ኣምላኽ ዝኣመነ ብሕግታት ኣምላኽ ዝኸደን ሕግታትን ፍቕሪ እግዚኣብሔርን ዘለዎ ወይ ከዓ ናይ ኣምላኽ ዘለዎ ከዓ ክጸድቕ እዩ ዝብለና ኣብቲ መጽሓፍ። ብኡ ከዓ ንኸይድ። እንተ ሪኢኹሞ ኣብዚ ገለ ናይ ኣስላም እንታይ እትዮሞ እንድሕር መሲሕ ሓሪድካስ ትጸድቕ። ኣበየናይ መጽሓፍ እዩ እዚ? ጀሚላ ንዓይ ተሓሪዳትንስ ከመይ ጌራ ትጸድቕ? ሓዋ ሓሪዳ ክትጸድቕ ደይከውን ኣይኮነን። እዚ ካፍር እዩ። እንታይ ካፍር ዝበሃል ኣሎ? ሰማይን ምድርን ዝፈጠሮ ሰብ ካፍር ዝበሃል የለን። እዚ ግን እንታይ ኣብዚ ከማን እዚ ሕጂ ኣዝዩ ውሕሉል ምስትውዓል ከድልየና እዩ። እዚ ብምዕራባውያን ዝኣቱ ዘሎ ናይ ሃይማኖት እውን እዚ ኣብ ምዕቃቡ ከቢድ ታራን ሓላፍነትን ኣለዎ። ኣርዓዶም ጀሚላ ክምርዖ፣ ጀሚላ ንረድዓም ክትምርዖ፣ ኩሉ እዚ ኣብ ኤሪትራ በቦታትና ዝጸንሐ እዩ። ዝረአ ስለ ዝኾነ ከዓ ርኢናዮ ኢና። ከምዚ ህዝቢ እዚ ግን የለን። ከምኡ ክገብሩና ዘይፈተኑ ከይመስለኩም፣ ከምዚ ናይ በዓል የመን ፈቲኖም ምዃን ይኣብይዎም። ሃይማኖት ምስልምና ክመጽእ ከሎ ንመጀመርያ ኣብ ኣህጉር ኣፍሪቃ ኣብ ኤሪትራ እዩ ከምቲ ንፈልጦ። ብሰላማዊ እቲ ንጉስ ናይ ሓበሻ ዝነበረ ተቐቢሉ ኣብ ግዜ ባሕሪ ነጋሽ ኣብ ባጽዕ እታ ቀዳመይቲ መስጊድ፣ መስጊድ ኣሰሓፋ ትበሃል ኣሎ። እዚኣ እታ መስጊድ ቀዳመይቲ። ካብዚ ምስልምና ንኣፍሪቃ ተስፋሕፊሑ። ኣከፋፈልቲ ናይ ሃይማኖት ኢና። ኣከፋፈልቲ ናይ ሃይማኖት ኢና። ስለዚ መስመር ከመይ ኣሎ? ኦኬ። ሕራይ፣ ምናልባት መስመር ሕማቕ ኣሎ ብገሊኦም። ብዝኾነ ኩሉ ግዜ እዚ እውን ንሕና ሓደ ካብቲ ተጠቀምቲ፣ ተኸታተልቲ ናይዚ ኣቦታትና ዘምፅዎ ክንከውን ይግብኣና። ኣብ ታሪኽ ምዕቃብ እውን ታሪኽ ኣቦታትና ናይ ሸፋቱ ተባሂሉ ኣይኮነን፣ ከም ዘይኮነ ከዓ ብህዝቢ ተረጋጊፁ። ብዘይ ደሞዝ ንመስዋእቲ ዝተኸፍለ ሽፍታ ኣይትብሎን። ሽፍታ ገንዘብ ክኣሪ እዩ ዝኸይድ። ሽፍታ ገንዘብ ክኣሪ እዩ ዝኸይድ። ሽፍታ ኢኻ ተባሂሉ ግን በየን? በቶም ሸፋቱን ሰረቕትን ናይ ህዝቢ ማለት እዩ። እዚኦም ሕጂ ኩሉ ግዜ ክንሪኦ ከለና ኣየናይ እዩ እንድሕር ኢልና፣ እቲ ንሪኦ ዘለና ናይ ዝንቡዕ ኣተሓሳስባ ናይ ዓለምና ንሪኦ ዘለና ማለት እዩ። ስለዚ ነፍሲ ወከፍና ኣብዚ እምነት ናይ ህዝብና እዚ እዩ፣ ኣብ ዓለም ዝኣምኖ ህዝቢ የብለይን ዝብለኩም ከዓ ካብዚ ተበጊሰ። እዚ እንድዩ ሓቀይ? እወ፣ ጽቡቕ። እንታይ ስለ ዝገበረ? ንዘይ ኩሉ ነገር እዚ ንዓለም ስለ ዘፍሸለ ማለት እዩ። ሃይማኖት ብሃይማኖት ኣፍሺልዎ። ብሃይማኖት ኣፍሺልዎ። ብዓሌተይ ዓሌትካ ኣውራጃይ ፈሺሉ። ብዓደይ ዓድኻ ፈሺሉ። ስለዚ ከምዚ ህዝቢ እዚ ዓይነይ ኣይረኣየትን፣ ንዓይነይ ይኣምና፣ ኣነ ካብ ህይወተይ ኣይረኣኹን። ስለዚ ንሕና ዝብል ታሪኽ ኣለና፣ ንሕና ስለ ዝብሉ ኣቦታትና ስድራና፣ ንሕና ዘብል ሃይማኖት ኣለና፣ ንሕና ዘብል ስለ ዝርኤና፣ ንሕና ዘብል ባህሊ ኣለና፣ ባህልናን ፍቕርን ሰላምን ስለ ዝኾነ ኸዓ ርኢና። ንሕና ብኽፉእ ናይ ጎረቤትና ኣይንሕጎስን ኣይንሕጎስን ኢና፣ እኳ ደኣ ንጉሂ። ንዝጠመየን ንዝዓረቐን ድዕንግል ህዝቢ እንተሎ ኸዓ ህዝቢ ኤርትራ እዩ። ንዝተሸገረ ድዕቁብ እንተሎ ኸዓ ህዝቢ ኤርትራ እዩ። ስለዚ እዚ ህዝቢ እዚ ኣብ ዓለም ሙሉእ ኣነ ብህይወተይ ወይ ኣብ ህይወተይ ርኤ ኣይፈልጥን እየ፣ ወይ ከምዚ ህዝቢ እዚ ድኣምኖ የብለይን። የብለይን። ምኽንያቱ የብለይን ከብለኒ ዝኸኣለ ኸዓ እዚ ዝብለኩም ዘለኹ ስለ ዝርኤኹ። እምበኣር ምናልባት ነፍሲ ወከፍ ኤርትራዊ ክንገብሮ ዝግብኣና እምበር እቲ ዝግበር ተገይሩ እዩ። እቲ ክንፈልጦ ዝግብኣና ክንፈልጦ ኣለና፣ እቲ ክንዕቅቦ ዝኽእል ከኣ ክንዕቅቦ ኣለና። ክዕቀብ ዘይደሊ ኸዓ ክንጉሕፎ ኣለና። ስለዚ ህዝበይ ክብል ከለኹ ጸላም ዓይነይ ይኣምና እየ። ከም ጸላም ዓይነይ ዝኣምኖ ኸዓ ህዝቢ፣ ህዝቢ ኤርትራ እዩ። ንማሕለኻታት ሽርሕን ጉርሕን ብቕልጽሙ ብሓይሉ ብጽንዓቱ ዝመከተ ህዝቢ እዩ። እዚ ህዝቢ እዚ ኸዓ ሓለፋ ይግብኦ እዩ እሞ ኣገናዕ፣ ኣገናዕ፣ ኣገናዕ ጥራሕ እየ ዝብሎ። ምኽንያቱ እሱ እንተዘይገብር ነይሩ፣ እሱ እንተዘይገብር ነይሩ ምሃለና ዶ? ከም ዳይናሶር ምጸነትና። ጸላእትና እንታይ እዮም ዘለዉ? ንዓና ነዚ ሓያል ህዝቢ እዚ ከም ጸላእቲ፣ ከም ዳይናሶር ከጽንትዎ ማለት እዩ። ስለዚ ኣጆና፣ ሕጂ እውን ታሪኽ ስድራ ቤትና ዓቂብና ዳግማይ ታሪኽ ክንሰርሕ ዘይኮንና እኹል እዩ ንዓና ንኤርትራውያን። እዚ ብሃይማኖት ፍቕሪ፣ ብሰላም፣ ብምትሕግጋዝ፣ ብኩሉ ነገር ከኣ ብሉጻት ኢና እሞ እዚ ህዝቢ እዚ መወዳድርቲ ዘይብሉ ህዝቢ እዩ። እዚ ህዝቢ እዚ ኣብ ዓለም ሙሉእ ኣነ እዚ ጉድለት ኣለዎ ህዝቢ ኤርትራ ዝብለኒ ሰብ ንዓይ ክእምነኒ ኣይክእልን እዩ። ብዓይነይ ስለ ዝረኣኽዎ፣ ብእዝነይ ክብለኒ ይኽእል፣ ብዓይኒ ግን ንዓይ ክእምነኒ ኣይክእልን እዩ። እዛ ኩላ ጽርግያ ጽርግያ እንጉይ እንጉይ ትብል 30 ካብ 100፣ 20 ካብ 100 እንተዘይተረኺባ ኩሉ ካልእ ናይ ውዲት መጋበርያ ናይ ዓይዞም ጎረቤትና ስለ ዝኾነ፣ ዋላ እቲ ጽርግያ ጽርግያ ዝኸይድ ኣቦን ኣደን ከፊሉላ እዩ። ግንባር ባድመ ከይድካ ትውረር ኣላ እንተበልካዮ እንታይ እያ? ኣብ ምርዳእ ኩሉ ግዜ እናጎየየ ከይዱ ኣብ ምርዳእ ድሕር ኣይብልን እዩ። መስመር ሕማቕ ኣሎ ትብሉ ኣለኹም፣ ገሊኹም ግን ዝግበር ነገር ስለ ዘየለ ኣማራፂ የለን። ስለዚ እታ ግዜና እውን ቀሪብና ኢና ክንኣቱ ኢና ማለት እዩ። ስለዚ ካልእ ምናልባት እቲ ኩነታት ዘለናዮ ናይ ሰላም እዚ እገዳ ምልዓል እዩ። ካብኡ ዝዓቢ ነገር የለን። እገዳ ተላዒሉ ድሕሪ እገዳ ከ እንታይ ንግበር? ዓድና ንምለሰሉ ሰዓትን ዕለትን እውን ከም ዝቐረበ በዚ ኣጋጣሚ ነፍሲ ወከፍ ኤርትራዊ ክፈልጦ ኣለዎ። ዓድኻ ምምላስ ማኪና ሒዝካ ወይ ከዓ በጣሕ ሒዝካ ምኻድ ዘይኮነ፣ ብህይወትካ ከለኻ ከይተጸለልካ፣ ከይዓበድካ፣ ከይሓመምካ፣ ከይተደነስካ እንተተመሊስካ ልዕሊ ማንም ሃብታም ኢኻ። ኣእምሮ ዓቅብ፣ ኣእምሮኻ ዓቂብካ እታ ትነብረላ ዝነበርካ ቅድሚ ሕጂ ሃገር ከኣ ንዓኻ ዘይኮነስ ዋላ ንኻልእ እውን ትኸውን እያ። ብጸጋኣ ቀዳመይቲ፣ ብፍቕራ ቀዳመይቲ፣ ብሓልዮት ብጽንዓት ቀዳመይቲ እያ እሞ ምስቲ ናይ ስድራ ቤታትና ንራኸበሉ ሰዓትን ዕለትን እውን እናቐረበ ከይድ ስለ ዘሎ ኣጆና ኣይንሕመቕ፣ ኣይንሕመቕ። ስለዚ ሳያ ክብለኩም ዝደሊ ምናልባት መስመር ሕማቕ ኣሎ መስለኒ ኣብ ገለ ኣቢኒ። ኦኬ ዝብል መሰጅ ይመፀኒ ኣሎ ማለት እዩ። ስለዚ ፅን ኢልኩም ዝሰማዕኹምኒ ኣዝየ እየ ደመስግነኩም። እታ ርእስትና ከም ዓይነይን ህዝበይን ኣብ ህይወተይ ዝኣምነሉ የለን ድብል ከዓ ዓይነይ ዝረኣየቶ ሓንቲ መዓልቲ ተጠራጢረ ኣይፈልጥን እየን። ንህዝበይ ከዓ ብዓይነይ ስለ ዝረኣኹኻ ብህዝበይ ከዓ ተጠራጢረ ኣይፈልጥን እየን። ህዝቢ ኤርትራ ክንብል ከለና እቲ ጽኑዕ ጸኒዑ ዘጽንዕ፣ እቲ ተባዕ ተቢዑ ዘትብዕ፣ ሓያል ጅግና እዩ። ስለዚ ነቲ ተባዕን ጅግናን ከዓ እንታይ ኢኻ ክትውስኸሉ ዘለካ? መሊስካ ሓይሊ ትበሉ፣ መሊስካ ሓይሊ ትበሉ። ሓይሊ ስለ ትበሉ ንሓይልኻ ከዓ መሊስካ ትድርዓሉ ማለት እዩ። ብምንታይ? ብፍልጠት። ብምንታይ? ብጽንዓት። ብምንታይ? ብሓድነት። ብምንታይ? ብንቕሓት፣ ብውዳቤ። ስለዚ ሓፋሽ ንቃሕ ወደብ ክብለና ከሎ ኣብ ኩሉ መዳይ ክንነቃሕ ኣለና። ሓፋሽ ንቃሕ ወደብ ክንብሎ ከለና ኣብ ኩሉ መዳይ ክንነቃሕ ግባአና እዩ። ኣብ ምንታይ እቲ ንቕሓትና? ሕድሕድ ምክብባር፣ ሕድሕድ ምፍቓር። ንሰብ ጸሊኦ ኢልካ ጸለሎ ኣይትለኽዮን ኢኻ ብዘይብሉ። ተጋጊ ተጋጊኻ ትብሎ። ተጋጊኻ ትኾንካ ካብ ጌጋኻ ክትእረም ኣለካ። ለባም ሰብ ተጋግየ እንተኢልካዮ ለባም እዩ። ኣይተጋገኹን እሞ ኣነ ጅግና እየ፣ ኣነ ፈላጥ እየ ዝብል ሰብ ዓሻ እዩ። ጌጋ ካብ መን እዩ? ካብ ነፍሲ ወከፍና ክንፍትሽ ይግባኣና። ስለዚ ካባና እንድሕር ኩሉ ግዜ ኮይኑ እቲ መሰረታዊ ህዝብና ክነፍቅር ኣለና፣ ህዝብና ክንሓሊ ኣለና። ህዝቢ ኢድን ጓንትን ክኸውን ኣለዎ። ኣብ መላእ ዓለም ዘሎ ህዝቢ ኤርትራ ነይሩ እንድዩ ክዕቀብ ኣለዎ። ጸኒሑ እንድዩ ሕጂ እውን ክቕጽል ኣለዎ። ምናልባት ኩሉ ግዜ ኣብዚ ሶሻል ሚድያ ገለገለ ይረአ ይኸውን ጉድለታት በቶም ኣዳለውቲ መደብ ይኹን ዋላ ብተኸታተልቲ መደብ ይኹን፣ ግን ኩሉ ሻዕ ኣቕረ ቅረ ተባሂልካ ኢድን ጓንትን ኢኻ ክትከውን ዘለካ። ሓይልኻ፣ እምነትካ ኣብ ህዝብኻ። ልዕሊ ህዝቢ ግን የለን ንዓይ ዝገልጸኒ። ንዓይ ህዝቢ ድሌቱ ክገልጸኒ ይኽእል እዩ። ካብ ህዝበይ ከምልጥ ኢለ ኸዓ ክሓስብ የብለይ። ካብዚ ተበጊሰ እየ ኩሉ ግዜ ኣነ ዝብሎ፣ ካብ ህዝብን መንግስትን ኤርትራ ከምልጥ እየ ዝብል ከዳዕን ሓሳውን ዓሻ ጥራይ እዩ ዝብል። ዓይኒ ህዝቢ ኤሪትራ ብዓይኒ ርእዩ ስለ ዝፈርድ፣ ንህዝብኻ ኩሉ ሻዕ እንታይ ክትገብረሉ? ክትሰግደሉ ደኣ እምበር ክትሽቅጠሉ ወይ ክትነግደሉ ኣይግባእን። ንህዝብና ክውን ዝኾነ ጭብጢ ዘለዎ ንዓና ክጠቅም ዝኽእል ኣብ ዝኾነ ምሕደራ ወይ ኣብ ዝኾነ ንገብሮ ኢድን ጓንትን ኮይና እሄን ምሄን ተባሂልና ነቲ ዝጎደለ እናመላእና ክንከይድ ኣለና። ዝጎደለ እናመላእኻ እምበር ዝጎደለ እናዕነውካ ኣይኮንካን መሊስካ ትኸይድ። ኩሉ ሻዕ ከስዕደ ጉራጉራ ሓደ ሓደ ጉድለታት የለን ወይ ኣብ ደቂ ዜጋ እውን የለን ማለት ኣይኮነን። ግን ካብ ኩሉ ህዝብና እንታይ ክኾን ኣለዎ? መንበቢ። መስተውዓሊ ክኸውን ኣለዎ። ንዓና ዝጠቕመናን ዘይጠቕመናን፣ ክሕይለና ዝኽእልን ዘይሕይለናን፣ ኩሉ ኣብ ግብሪ እንተነማሊእናዮ ኢና ሓያላት ኮይንና ንነብር። እዚ ሶሻል ሜድያ በዛ ኣጋጣሚ ኩሉ ግዜ ይዛረቦ እየ፣ 70 ካብ 100 ጓሓፍ እዩ። ንምንታይ እየ ጓሓፍ ዝብል? ዘሎን ዘየለን ይጸሓፍ፣ ሓደ ዝረብሕ ዘይረብሕ የውርድ፣ ሓደ ዝጠቅም ዘይጠቅም ፖስት ገብር። እዚ ሕጂ እንታይ እዩ? ኩሉ ግዜ እቲ ጓሓፍ ኣብኡ ኢኻ ትረኽቦ። ላይፍ ዋላ ቡን እንዳቆለኻ እኮ ከተመሓላልፎ ትኽእል ኢኻ። እዚ ናትካ ደስ ክብለካ እዩ እምበር፣ መን ሰበይቲ እያ እሞ ቡን ዘይትቆሉ ደላ? መን ሰብኣይ እዩ እሞ መግቢ ጤል እናሓረደ ዘይሰርሕ ዘሎ? እዚ እንታይ እዩ ሕጂ? እቲ ክመሓላለፍ ዝኽእል ሲ ኣየናይ እዩ? ሰበይቲ ቡን ዘይትቆሉ ኤርትራ የለን፣ ጸብሒ ዘይሰርሕ፣ ጸብሒ እንዳሰርሕኻ፣ ቡን እንዳገበርካ እንድሕር ላይፍ ተመሓላልፍ ኣለኻ፣ እዚ ሕጂ ናይ ውልቅኻ እዩ። ድሌትካ ክትገብሮ ትኽእል ኢኻ፣ መሰልካ እዩ። ዋላ እንዳሳዕሳዕኻ መሰልካ እዩ። ግን እዚ ሕጂ ጠቓሚ ድዩ ኣይጠቓምን ግን ኣብቲ ጠቕምታቱ ንኸይድ ማለት እዩ። ንሓደ ሰብ ክትጸርፎ እንድሕር ደሊኻ ብኣካል ቅድም ርኸቦ፣ ኣረዳእዮ። እንድሕር ተጋጊ ኮይኑ ኣሽሙር ዘለዎ ጽሑፍ ስቕ ኢልካ ደይከውን ደይከውን፣ ይንበብ ኣይንበብ፣ ንዓኻ ድዩ ዝትንክፍ ነቲ ገለ፣ ግን እዚ ኸኣ ምልጣፍ ከኣ መብዛሕትኡ ተሪኢኻዮ ኣብዚ ሶሻል ሜድያ ከምኡ ኣሎ። ሕጂ እቲ ጓሓፋት ካብኡ ኢና ክንመምዮ ዘለና። ካብኡ ኢና ክንመምዮ ዘለና። ምኽንያቱ እቲ ንዓና ዝጠቕመና ጥራይ ኢና ክንጥቀመሉ ንኽእል እምበር ካልእ ዘይጠቅም ዘይጠቅም ስቕ ኢልካ ኣብ ሶሻል ሜድያ ኣሎ። ወዲ መን ከይብለኒ ገጽካ ሓቢእኻ ኣሎ። ጓል መን ከይብለኒ ገጽካ ሓቢእኻ ኣሎ። መን ከይብለኒ ገጽካ ሓቢእኻ ኣሎ። ከምኡ ዝበሃል የለን። ካብ ህዝብን ዓይንን መንግስቲ ኸኣ ደምልጥ ሰብ የለን። ስለዚ ኩላህና እንታይ እጃምና ፍቕሪ፣ እጃምና ሓድነት፣ እጃምና ኩሉ ባህልናን እምነትናን ከኣ ኩሉ ሻዕ ኢድን ጓንትን። ኢድን ጓንትን። ብኸምኡ ክዕቀብ ክቕጽል ከኣ ኣለዎ። ሓይልና ወጺና ኣለና። ኣና ዓለም ኣንበርኪኽና። እገዳ ኣብ 9 ዓመት ተላዒሉላ፣ ኣብ 10 ዓመት ቀሊል ከይመስለኩም። ብኸመይ እዩ ተላዒሉ? ዋጋ ተኸፊልዎ እዩ። ምረት፣ ቅንጅሕቲ፣ ድኽነት፣ ጥሜት፣ ዕርቃን ተኸፊልዎ እዩ። እንኳን ንሃገር ከይንሕሉ እታ መሳረርያ ኣጽዋር ትበሃል ከማንስ ተኸልኪላ። ጅቡቲ ትውረርካ፣ ኬንያ ትውረርካ፣ ከምኡ ዝበሃል የለን ተባሂላ፣ እሳ ከይተረፈ ኢና ተኣጊድና። ስለዚ ሰብኣይ እንድሕር ብረትካ ፍታሕ ኢልካዮስ ወዲእካ ኣለኻ ማለት እዩ፣ ሞይቱ ኣሎ ማለት እዩ። እዚ ቀሊል ስለ ዘይኮነ ኣብ ከምዚ ምዕቃብ ግን ኣጆና፣ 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 ኣጆና ጥራሕ እየ ድብል ኣነ። እቲ ኣጆና ግን ኣጆኻ ትብሎ ህዝቢ መን እዩ? ነዚ ህዝቢ እዚ ኣጆኻ ዘድልዮ እውን ኣይኮነን። ግን ሕድሕድ ምክብባር ክህሉ ኣለዎ። ሕድሕድ ምክብባር ዝመስልዎ ኣብ ዓለም ሓይሊ የለን። ኣነ እንተዘየኽቢረኩም ካባኹም ክብሪ ክጽበ ዓሻ ጥራይ እየ። ኣነ እንተዘየፍቂረኩም ካባኹም ፍቕሪ ክጽበ ዓሻ ጥራይ እየ። ሶሻል ሜድያ ኣነ መራሕ መደብ እንድሕር ኮይነ፣ ኣነ እቲ ዝገርመኩም ክንድዛ ጫፍ ናይ ፒሮ ዓቕሚ የብለይን ኣብዛ ሶሻል ሜድያ። ምናልባት ሄኖክ ኣዳላዊ መደብ እዩ ገለ ትብሉን፣ እዚ ህዝቢ ግን ናይ ሓይሊ ህዝቢ እዩ። እዚ መደብ እዚ ብደይ ህዝቢ ይኸውን። እዚኣ ትሪእዋ ኣለኹም፣ እዚኣ እንተዘይተጋጢማ ብላሽ እዩ። ተጋዓርካ ንበይንኻ ከም ጽሉል፣ ተሳዕሳዕኻ ንበይንኻ ከም ጽሉል። እዚ ዓሻ ጥራይ። ንህዝቢ ክነኽብር ኣለና። ብፍላይ እቶም መራሕቲ መደብ ንበሃል፣ ህዝቢ ኤሪትራ ብሌን ዓይኒ እዩ። ንህዝቢ እንተዘየኽቢርካ ካልእ ኾንቱ ኾንቱ እዩ። ኣብ ገለ ስምዒት ኣቲኻ ምጽራፍ ኣሎ፣ ደይ ምጽራፍ ኣይክህሉን እዩ። ግን ኩሉ ሻዕ እንታይ እዩ? ጠበቓ ናይ ሰብ ኣይንኹን። ጠበቓ ናይ ነብስና ግን ንኹን። ጠበቓ ናይ ሃገርና ንኹን። ጠበቓ ናይ ህዝብና ጀነራል ከኣ ንኹን። ጠበቓ ናይ ካልእ ኣይክወን እዩ። ኣነ ንግርማይ ያዕቆብ ዝኾነ ነገር ኣነ ከምዚ እንተ ኢለ፣ ግርማይ ያዕቆብ ዋና ኣሎ። ካልእ ስም ቀይሩ፣ ብኻልእ ሰብ ሰዲዱ፣ ሓትነ ዶ፣ ኣሞ ዶ፣ ኖ፣ ዓርኪ ዶ፣ ኖ። እዚ ስቕ ኢልካ ንሰብ ከኣ ከምዚ እየ፣ ከምዚ እየ፣ ጭብጢ ከይሓዝካ እውን ኮንቶ ነገር እዩ። ሒዝካ ነቲ ሰብ መን ይመስል፣ እንታይ ይመስል ፈሊጥካ ግን፣ ኖ፣ ትጋገ ኣለኻ፣ እስኻ እዚ ህዝቢ እዚ፣ በዚ ህዝቢ እዚ ኣይትጻወት ክትብሎ ትኽእል ኢኻ። ንህዝብኻ ጽልኢ ክትከፍለሉ ኣለካ። ብኸመይ ደኣ ተፍቅሮ እየ ትብል? ክትከፍል ኣለካ። ንፍቕሪ ሃገር ዘይኮነ መስዋእቲ ከፊልና። እዎ፣ ንህዝብኻ እንድሕር ተፍቅሮ ኸኣ ጽልኢ ክትከፍለሉ ኣለካ። ሶሻል ሜድያ። ብፍላይ ኣነ ከም መራሕ መደብ፣ መደብ ደቂ ሓደ ልቢ፣ ኣነ ክሪኦ ከለኹ ንህዝበይን ንሃገረይን ሕንጥጥ ደብል ተካል ጸብሖ እዩ። ብጭብጢ ግን ኢሎሞ፣ ኢሎሞ፣ ኣደይ ክስቶ ትቑነን ነይራ፣ ኣደይ ክስቶ ቆናኒት ነይራ፣ ኣደይ ክስቶ ፈታሒት ነይራ፣ ከምኡ ዝበሃል ነገር ግን ኣይኮነን። ብጭብጢ ዝተሰነየ ብወግዒ ንህዝብን ሃገርን ዘይጠቅም እንተረኺበ ኣብዚ ሶሻል ሜድያ፣ ታራ ኹን ሓላፊ፣ ጳጳስ ኹን ካህን ምግዳፍ የለን። እዚ ሕጂ እንታይ? ፍቕሪ ህዝበይ ብኸምዚ ገይረ ጥራሕ ኣነ ክገልጸሉ ድኽእል እምበር ካልእ ደኣ እንታይ ኣሎ? ሶሻል ሜድያ እኮ ብሬን የለን። ሶሻል ሜድያ እኮ ካልእ ክላሽን የለን። ሶሻል ሜድያ እቲ ብሬንና ክላሽንና ኸኣ ንህዝበይ ናዕቢ ክፈጥር ዝደሊ፣ ንህዝበይ ዝኾነ ይኹን ዘይንሱ ከምስል፣ በውራጃን ብዓሌትን ብሃይማኖትን ከመቃቅል ይደሊ፣ ኖ፣ ደው በል። ነዚ ህዝቢ እዚ ንዓይ ሓልየለ የፍቅረኒ፣ እወ፣ ኣነ ከዓ ክሓልየሉ ከፍቅረሉ ኣለኒ። ጸግዒ ዋልታ እዩ፣ እወ፣ ሓይለ እዩ፣ እወ፣ ኣነ ከዓ ሓይልን ጸግዕን ዋልታን ክኸውን ኣለኒ በዚ ሶሻል ሚድያ። ሰብ ዝበለ ክብል ይኽእል እዩ። ኣነ ንማንም ኤርትራዊ ከም ጸላም ዓይነት እየ። ዋላ እቲ ዳውን ዳውን ዝብል ኣነ ፈትወ። እሱ ይጽላእኒ። ኤርትራዊ እንተኾይኑ ፈትወ እያ። ንምንታይ እየ ትፈትዎ? ኤርትራዊ ዝብል መንነት ኣለዎ። ነቲ መንነቱ እንተዘይዓቂብዎ፣ ካብ ጌጉ እንተዘይተማሂሩ ግን ንዕኡ ይከውን፣ ንዓይ ኣይከውን፣ ንሃገር ኣይከውን። ብኡ ገይሩ ክጓሓፍ እዩ። ስቲል እታ መንነት ግን ክዕቅብ ኣለዎ። ሓንሳእ ተጋጊዩ ነጢሩ ክምለስ ኣለዎ። ክልተ ግዜ ተጋጊዩ ነጢሩ፣ ዕድሚኡ ምሉእ ክጋገየ ተደሊኻ ብኡ ጌርካ ተጥፍኦ። ምኽንያቱ ኤርትራዊ እንዳመሰልካ ኣብ ውሽጢ ኣቲኻ እንድሕር ትሕምስ ኣለኻ፣ ኣብ ውሽጢ ኣቲኻ እንድሕር ትዕገርግር ኣለኻ ግን ብመዓልትኻ ብሰዓትካ፣ ከምዚ ኣቦና ስብሓት ኤፍሬም ዝበሎ፣ ብመዓልትኻ ሰዓትካ ክትቁሕማ ኢኻ። ስለዚ ምቁሓም ከም ዘሎ ክትፈልጦ ኣለኩም። እቶም ኣብ ውሽጢ ኣቲኹም ዕግርግር ትገብሩ ወይ ትገብራ ከዓ ከምኡ ክንብል ከዓ ግዴታና እዩ። ምናልባት ኩሉ ግዜ ኣብዚ ሶሻል ሚድያ ኣፅዋር ናትና፣ ሓይልታት ናትና ንስኹም ተኸታተልቲ ኢኹም። ብወግዒ ሓይልታት ናትና ንስኹም። ኣነ ኣይርእን እየ ዝኩሉ ኮሜንት፣ ከምዞም ገለ ዝርኢ ኣይኮንኩን። ኣነ ዋላ ድሓር ደጊመ ርእየ ፀርፊ ብብዝሒ እንተሎ ኣይርእን እየ። ኮማንዶ ናተይ ግን እስኹም ኢኹም። ብኸምኡ ኸ ኣነ ብሌን ዓይነይ ድብለኩም ንኩላኹም። ንዓይ ዝጠንቀፈ ወይሉ እንድሕር ኢልኩም፣ ንዓኹም ዝጠንቀፈ ከዓ ወይሉ። እዚ ናተይ መርገፂ እዩ። ንህዝበይ ዝጠንቀፈ ወይሉ። ኣይኮነን ዶ ብፀርፍን ብዘለፈን ዋላ በዚኣ ክፈለሉ እየ። እዚ ናተይ መርገፂ እዩ። ንምንታይ እየ እንተልኩም፣ እዚ ህዝቢ እዚ ኣብ ዓለም ኣብ ህይወተይ ከም ዓይነይን ከምዚ ህዝበይ እዚ ደኣምኖ ስለ ዘይብለይ። ህዝበይ ፀግዐይ ዋልታይ መድሕነይ እዩ። ስለዚ ኣነ ከዓ ዋልታን መድሓንን ክኾነሉ ነዚ ህዝቢ እዚ ከዓ ዘሰክፈኒ ነገር የብለን። እዚ ከዓ ብድሌተይ ዝገብሮ፣ ብሕልናይ ዝገብሮ እዩ። ዝግድደኒ ነገር የለን። ካብዞም ኩሎም ኣብ ሶሻል ሚድያ ኣነ ሃብታም እየ ዝብለኩም ከዓ፣ ብፍላይ እዞም ሸቃጦ ናይ ሶሻል ሚድያ፣ ካብኦም ዝሃብተምኩ ኣነ። ዝሃብተምኩ ብሕልናይ ምስ ህዝበይ ኩሉ ግዜ ዝወቅስ ኣይገብርን እየ። ስለ ዝፈትዎ፣ ስለ ዘፍቅሮ ነዚ ህዝቢ እዚ ኣነ ዋጋ ከፍለሉ፣ ንስኻ ዋጋ ከፍለለይ። እሱ ከላኸለለይ፣ ኣነ ከዓ እከላኸለሉ። ኣነ ኣፍቅሮ፣ እሱ ከዓ ኣፍቅረኒ። ኣነ ይሓልየሉ፣ እሱ ከዓ ይሓልየለይ። ብመልሓሰይ ጥራይ ዘይኮንኩ ግን ብልበይ ስለ ዝኾንኩ ብሕልናይ ሃብታም እየ። ሓቂ እዩ፣ ሶሻል ሚድያ ብዙሕ ነገር ወፃኢታት ክህልዎ ይኽእል እዩ። ወፃኢታትካ ዘይኮነ ግን ህይወት እያ ትኸፍል ዘላ ኣብቲ ግንባር ዘሎ። ንወፃኢታትካ ክሽፍን ናብ ህዝብኻ ክሽቅጥ የብልካን። ንህዝብኻ ክትነግደሉ ይብልካን። ንህዝብኻ ፋሕፋሕ ክተብሎ ፈታዊ መሲልካ ውሽጢ ክትኣቱ ይብልካን። ስለዚ ኩሉ ሻዕ ታሪክ ህዝቢ ኣይሽየጥን እዩ። ፈልጦ በዚ ኣጋጣሚ ታሪክ ህዝቢ ኣይሽየጥን እዩ ዝብል ሓደ ካብቶም ቀዳማይ ኣነ ድቃወም እየ። እንታይ እሞ ስቆይሉ ደይሪኤና፣ ደይንበልዕ፣ ደይ ዩቱብ ትኸፍለና ዝብሉ ብዙሓት ኤሪትራውያን ሃገራውያን ኣለዉ። ታሪክ ህዝቢ ኣይሽየጥን እዩ። ስእሊ ተጋዳላይ ኣይሽየጥን ኣይልወጥን እዩ። ሕብሪ እውን ኣይትውስኸሉን ኢኻ። ሽም ናትካ እውን ኣይትፅሕፈሉን ኢኻ። በዚ ኣጋጣሚ ኩላህና ዓቀብቲ ቅርስና ክንከውን ሕጂ እውን ክደግመልኩም፣ ሓደ ተጋዳላይ ኣብ ሳሕል ዝተሰኣለ ከምኣ ክትብል ኣለዋ። ዓቅባ። ንውሉድ ወለዶ ካብኣ ኣርክባ። እስኻ ስም ናትካ ትፅሕፈላ። ሓንቲ ቪድዮ ከምኡ ኣለዉ ሕሉፋት ሃገራውያን ዝመስሉ ብዙሕ ግዜ ናትኩም ኣብኡ ከማን ኣለኩም። ሽም ናቶም እንተዘይተፃሒፋ ኣብታ ቪድዮ ኣይትኾነሎም እያ። ምክንያቱ ክፍለጡ እዮም ዝደልዩ። ሽም ናቶም ክትሰኣል ኣለዋ፣ ክትፀሓፍ ኣለዋ ኣብታ ስእሊ። ኣይኮነን። ታሪክ ህዝቢ ኣይሽየጥን እዩ። ቅርሲ ናይ ህዝቢ ናይ ሓንቲ ሃገር ኣብ ካልእ ሃገር ከይዱ እንተተሸይጡ ብሕጊ ዓለም ክልኩል። ቅርሲ ናይ ኤርትራ ናይ ኤርትራውያን ጥራይ። ስለዚ ኣብ ስእሊ ተጋዳላይ ትሸጡ ወይ ከዓ ትልውጡ ትሕንጥጡ፣ ኣብ ቪድዮ ወይ ይኹን ቪውስ ትሸጡ ትልውጡ ወይ ከዓ ትሽቅጡ፣ እዚ ኩሉ ግዜ ብህዝቢ ይሓልየ እንተኢልኒ ኣነ ሓሳዊ ጥራይ እየ ድብሎ። እቲ ድረሃፀ ነታ ፊልሚ ታቲፕ ናቱ ካብኣ እያ። ረሃፅ ናይ ኤርትራዊ ትበልዕ ከመይ ጌርካ ሓላይ ናይ ኤርትራዊ ትኸውን? ስእሊ ናይ ኤርትራዊ ተባላሹ ከመይ ገይረ ናይ ኤርትራ ኣከላኸለላ ትብል? ቪድዮ ናይ ኤርትራ ተባላሹ ሽምካ ኤዲት ጌርካ ከመይ ጌርካ ኣነ ኤርትራዊ ኣሓልፈላ እያ ትብል? ሓሶት። ንህዝብኻ ካብ ርእሱ ስጋዕ እግሩ፣ ንሃገርካ ካብ እግራ ስጋዕ ጫፍ፣ ካብ ራስ ቄሳር ክሳዕ ራስ ኣስመራ ከይትሕንጠት እኳ እዩ ዋጋ ድኽፈለላ ዘሎ። እንታይ ኣሎ ዳሞ ንባድመ ጭርም ኣቢልና ደይንቦም? ስእሊ ተጋዳላይ እንድሕር ስምካ ትፅሕፈሉ ኮንካ፣ ቪድዮ ናይቶም ጀጋኑ ናትካ ኣምፂኻ ደርፊ ስም ናትካ ትፅሕፈሉ እንድሕር ኮንካ፣ እዚ ኩሉ ግዜ ንህዝብን ሃገርን ሓልየ ዝብለኒ ሰብ ብመንፅር ሃገራውነት ክሪኦ ከለኹ፣ ብመንፅር ፖለቲካዊ ስነ ሓሳብ ክሪኦ ከለኹ ሓሶት እዩ፣ ሸቃጢ እዩ። ነብሱ ሽሙ ክዕቢ፣ ገንዘቡ ኣካውንት ናቱ ክመልእ ጥራይ። ዋላ እቶም ዘይሸጡ ንስእሊ ሽሞም ከዕብዩ ክስቶ ክስቶ ምበልኩኹም ኣነ ኣብዚ። ግን ኣየድልን እዩ። ባዕልኹም ከተንብቡ ኣለኩም እቶም ህዝቢ። ናይ መን እዮም እዚኦም ኣስማት ትፅሕፉ? ኣብቲ ዩቱብ ኤዲት ጌርካ ሽም ናትካ ትፅሕፈላ። ሓንቲ ሙዚቃ ኣእቲኻ ሽም ናትካ ትፅሕፈላ። ናይ ሓንቲ ፊልም ናትካ ሽም ረኣይዋ ኢልካ ሽም ናትካ ትፅሕፈላ። እዚ ምዕባለ ንሃገር ትከላኸል ዘይኮንካ ቅርሲ ናይ ሃገር ትዕኑ ካብቶም ኣዕነውቲ ዝበሃሉ ዳውን ዳውን ዝብሉ ዝኸፍኣኻ ንስኻ ኢኻ። ሃገር ብኩሉ እንትና ክንከላኸል ኣለና። ካብ ራስ ቄሳር ክሳብ ራስ ሜራ ብደም ትሕሎ፣ ብዓጥሚ እያ ትሕሎ ኤርትራ። ቅርሳ እዩ። መሬታ ከይሽርመም። ኣብኡ ዝተኸፍለ ቅርሲ፣ ኣብኡ ዝተሰነደ ቅርሲ ከዓ እስኻ ኢድካ ክትእትወሉ ኣይትኽእልን። ንኣብነት ሕጂ ድሓይሽ ውይ ውይ እንድሕር ኣላ ወዲ ሻውል እዩ ደሪፍዋ። ከምታ ደላታ ጌርካ ንህዝቢ ኣቕርባ። ቁርፅ ኣቢልካ ሽም ናትካ ፅሒፍካ ሕጂ ድሓይሽ ውይ ውይ ኢልካ ስእሊ ናይ ወያነ እቲኻ ሽም ናትካ ክትፅሕፈላ ካብቶም ቀዳሞት ካንሰር ናይቲ ሃገር ምዃንካ ወይ ምዃንካ ክትፈልጥ ኣለካ። ካንሰር ኣዕናዊ ኢኻ። ኣብ ዩቱብ ኣቲኻ ከማን ብስም ናትካ ክትሕንጥጥ ኣይግባኣካን እዩ፣ ኣይግባኣክን እዩ። እዚ እቲ ሓልዮት ናይ ሃገር ዝበሃልካ እዚ እዩ። ንሃገር ቅርሳ እናባላሸኻ፣ ታሪክ ናታ እናደምሰስካ ትኸይድ ዘለኻ፣ ካብኡ ሓሊፎም እንዳ ጸላእትና እንታይ ይገብሩና ኣለዉ? ህዝብና ግን ገለ ዝሰሪ ኣፍልጡ፣ ገለ ብግርህነቱ ስቕ ኢሉ ጥራይ የስ ላይክ፣ የስ ላይክ እንዳበለ ኸይዱ ኣይኮነን። ግን ዕሙቕ ዝበለ ክንሪኦ ኣለና። ምክልኻል ሃገር ክንብል ከለና ከመይ ማለት እዩ ምክልኻል ሃገር? ኩሉ ነገር ኣብቲ ሃገር ዘሎ ቅርሲ። ንምንታይ እቲ ድፋዕ ናይ ናቕፋ ሕደስ ኣሎ? ኣብ ናቕፋ ድዕረ ድፋዕ ኣሎ ድዩ? የለን። ቅርሲ ግን ክጸንሕ ኣለዎ ናብ ውሉድ ወለዶ። ቅርሲ ናብ ውሉድ ወለዶ ክጸንሕ ኣለዎ። ነቲ ድፋዕ ክትዕርዮ ኣለካ። ሙዚየም ኢለ ንምንታይ ዳ እዚኦ ንዕርዮ? ናይ 100 ዓመት 2 ዓመት እዩ 100 ዓመት ኢሎም። ነዚ ደባላሽዮም ግን ኣብ ሶሻል ሚድያ ዘለዉ። ሓንቲ ቪድዮ ኣምፂኻ ናትካ ሽም ትገብረላ ኤዲት ጌርካ። ሓንቲ ኣምፂኻ ክትሸጣ ኮፍ ኢልካ ሙሉ ለይቲ ትሓድር። ሃገራዊ ይሓልፈሉ እየ፣ ይሞተሉ እየ፣ ሙተሉ ናይ ውልቅኻ እዩ። ብዛዕባ ሃገራውነት ከም ዘይኮነ ግን ክትፈልጥ ኣለካ። ሙተሉ ሓውኻ፣ ሰበይትኻ ተኮይና ሰብኣይኪ ዋላ ሓውኻ፣ ዋላ ብሂወት ክፈለሉ ነቲ ሰብ ፅልኣዮ ዝብል ሕጊ የለን። ግን ብዛዕባ ሃገራውነቱ እንተሪኢኻ ግን የለን፣ ዜሮ። እቲ ዳውን ዳውን ዝብል ዘሎ እኮ ካልእ መዓር ዘልሕስ ዘሊ እዩ። እቲ ሃገራዊ ዝብል ኣብ ውሽጢ ኮይኑ ብቅርስታት ብስእልታት ዝኾነ ዝፃወት ሰብ ግን ቀዳማይ ኳሓሊ መሲሉ መንቆሪ ናይቲ ሃገር መዕነዊ እዩ። ስለዚ ታሪኽና ክንዕቅብ እንድሕር ኮይንና ካብ መርፍእ ስጋዕ መድፍዕ እዩ። ስእሊ ተጋዳላይ ናይ ሓደ ተጋዳላይ ሽም ናትኩም ኣይትፅሓፉሉ። መሊስኩም ሕብሪ እውን ኣይትወስኹሉ። ኣብ ገዛኹም ወስኹሉ፣ ይዕብይዎ፣ መሰልኩም እዩ። ኣብ ሶሻል ሚድያ ግን በታ ደላታ ክትከይድ ኣለዋ። ዝገርመኩም ሓንቲ ሲ እዛ እንተትመላለስ ድያ ዋላ እንታይ እያ ትብል ሓንቲ ኣላ ሲ ንመለስ ዜናዊ ገይሮምሉ። እቶም ተጋሩ እኮ እዮም። ካብኦም ዝኸፍእ ግን ኣባና ከዓ ገብሩ። ንሓደ ቪድዮ ቆሪፆም ሽሞም ይፅሕፉላ። ምክንያቱ እቲ ኣይናቶም እያ ሰሪቖማ፣ እዚኦም እውን ይሰርቁ እዮም ዘለዉ። ሽሞም ክዕብዩ ሽም ተጋዳላይ ይህስሱ። ታሪኾም ናይ ሓሶት ክስንዱ ክብሉ ነቲ ታሪኽና ከዓ ናይ ሓሶት ዝስንድዎ ኣለዉ። ነዚ መን እዩ? ሓደ ክልተ ለባም ኣሎ፣ ዘይፈልጥ ኣይኮነን ንኩሉ ህዝብና። ምናልባት ገለ ኣዴታትና ኣቦታትና ኣለኹም፣ ደይ ምቕላብ ኣሎ፣ ለውሃት ጥራሕ ኣሎ፣ ደይ ምቕላብ ኣሎ፣ ስራሕ ኣሎ፣ ድኻም ኣሎ። ብመሰረቱ ግን ክንዕቅቦ ዝግባኣና ሰነድ ስእሊ ታሪኽ፣ ታሪኽ ክስነድ እንድሕር ኮይኑ ካብ ኤ ስጋዕ ዜድ ከምታ ደላታ ንውሉድ ወለዶ ክሓልፍ ኣሎ። ካብ ውሉድ ንወለዶ ሓደ ተጋዳላይ ንፀላኢ እንዳማረኸ ባፅዕ እንድሕር ኮይኑ ካልእ ሕብሪ ባንዴራ ኣይትውስኸሉን ኢኻ። ንሱ ይኮነን ኣይነበረን እቲ ባንዴራ፣ ካበይ መፂኡ? ባንዴራ ሒዙ ይኮነን ሽዑ እቲ ግዜ እቲ ንርእሱ እዩ ዝበልዖ ዝሰትዮ ኣይነበሮን። ምረት እዩ ዝገልፅ እቲ ስእሊ ናትና፣ ጅግንነት እዩ ዝገልፅ። ዋላ እቲ ቪድዮታት ናትና ከዓ ሽሞም እናቆርሑ እናረቑሑ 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 ዝእትውሉ፣ እዚ ናቶም ሽሞም ክዕብዩ ታሪኽ ናይ ኤርትራ ይህስሱ ኣለዉ። እዚኦም ቀዳሞት ፀላኢ ናይቲ ቅርሲ እዮም። ቀዳሞት ፀላእቲ ናይቶም ጀጋኑ ተጋደልቲ እዮም። ዝደንገፅሎም ምስለካ መን እሞ ከም ወዲ ከምዚ ሓላፊ፣ መን እሞ ከምዚ፣ ከምኡ ይኮነን። ተደሊኻ ከምታ ዘለዋ ኣብታ ላዕሊ ፀሓፈላ ስምካ ሸር ግበራ፣ ኣብ ናትካ ግበራ፣ ተኸታተልዋ፣ ንስማዓያ። እዚኣ እንተሰሚዕናያ መሃሪት እያ እሞ ነዚኣ ደስ ዝበለትኩም ከዓ ንካልኦት ሰባት ሸር በሉሉ። እዚኣ ክትብል ዘለካ ብናትካ ኤዲት ጌርካ፣ ብናትካ ኤዲት ጌርካ እዚ ተፈላጥነት ክትብል ብቅርሲ ታሪኽን ብታሪኽ ህዝቢ ኤርትራን ግን ምፅዋት ላግጫ እዩ። ደው ኣብልዎ። ህዝብና ከዓ ነዚ ብወግዒ ክትቃወሞ ኣለካ። ብወግዒ ኩለን ወላ እዘን ተሰኒደን ዘለዋ ኣብዚ ናይ መመኸተ ነዚ እገዳ ዝነበረ ኩሉ እዚ እውን ታሪኽ እዩ፣ ስኑድ እዩ። ነዚ እውን ሰብ ከበላሽዎ ከይትገብሩ ብሽሞም ክፅሕፍሉ ኣይፍቀድን። ናቶም ስእሊ ድልየቶም ኣብ ገዝኦም የዕብይዎ። ንማስ ሜድያ ክትዝርግሖ ከለኻ፣ ንንኡስ ወለዶ ከተውርሶ ከለኻ ግን ከምኡ ኣይኮነን። ከም ታሪኽ ከም ሰነድ ክተሓዝ ኣለዎ። ካበይ ኣምፂእናዮ ትብሉ እዚ ተጋዳላይ ስእልታት ንሪኦ ዘለና? ብግቡእ ብክንክን እንተዘይሕዝዎ ነይሮም እቶም ዓቀብቲ መፅንሑልና ድዮም ስጋዕ ሕጂ? ኣይምፀንሐን እኮ። ኣርካይቭ ክትሰደልና ከላ እኮ ናይ 20 ዓመት፣ 30 ዓመት፣ 50 ዓመት እያ ዓቂባትልና። ከምዚ ኣነ ንስኹም ንገብሮ ዘለና ምፀንሐ ኣብ ካልኣይ ወለዶ ዘይኮነስ ኣብ 20 ዓመት ተበሊሉ ምሃሎ። ሓደ ካላሽን ሒዙ ዝነበረ ብሬን ትገብረሉ፣ ከምኡ ኣይኮነን። ሓደ ድረሃፀሉ ሙሉእ ለይቲ ፊልም ክሸይጥ ትሓድር፣ ከምኡ ኣይኮነን። እዚ ሓላይ ህዝብን ሃገርን ኣይኮነን። ህዝበይ ክብል ከለኹ ደኣምነሉ ህዝቢ ኣለኒ። ክኣምነለይ እንተኾይኑ ኸዓ ኣነ በዛ ፃዕዳ ኢደይ ክቐርቦ ኣለኒ፣ በዛ ፃዕዳ ልበይ ክቐርቦ ኣለኒ። ኣመራርሓ ናተይ፣ ኣዘራርባ ናተይ ደይወሓጠሉ ክህሉ ይኽእል እዩ። ብኤርትራዊ መንነተይ ግን ንህዝበይ ከቐይሞ የብለይን። ኣብ ቅርሰይ ኣተዓቃቕባ ዘለኒ፣ ኣብ ታሪኸይ፣ ኣብ ህዝበይ ዘለኒ ክብሪ ኩሉ ግዜ ግን ኣነ ክብል ኣለኒ። ምኽንያቱ ብቕንዕና ክቐርቦ ኣለኒ ነዚ ህዝቢ እዚ። ናይ ብሓቂ ኸዓ ቅንዕና እንድሕር ዘይብልካ ኮንካ ኸዓ ውዒልካ ሓዲርካ ኣብ ዕንወትካ ኣይተርፈካን እዩ። ወያነ ክንደይ ሚልዮናት ዶላራት ሒዞም እንታይ ጠቒሞም ድዩ? ኩሎም እዞም ፀላእቲ ዝነበሩ የለን እኮ። ሓሶትን ሽርሕን ቅርሕንትን ኣብ መጨረሻ እቲ ጉድጓድ ባዕልኻ ኢኻ ትኣትዎ። ብፍላይ መራሕቲ ኣብ መደብ ዶ ወይ ተሳተፍቲ ፀሓፍቲ ሓንጠጥቲ ንብል ነዚ ህዝብና እዚ ክነታልሎ ይግባኣናን እዩ። ታሪኽና ንዓቅብ። ታሪኽና ኸዓ ኩሉ ግዜ እናተወራረሰ ክኸይድ ከኣ ከምታ ደለዋ ስምኩም ክትፅሕፉ ኣይግባኣኩምን እዩ። ክትሕተቱ ምዃንኩም ግን ፍለጡ። ምስ ኣተኹም ሓንቲ መዓልቲ ካብ መዓልቲ ትሕተት ኢኻ በታ ዝእተኻያ። ዋላ ሸያጢ ኹን፣ ዋላ ነጋዲ ኹን፣ ዋላ ሽምካ ከተዕቢ ክትብል ሕሉፍ ሃገራዊ ክትመስል፣ ሕሉፍ ታሪኽ ክሰርሕ ፈትን ወይ ሕሉፍ ኣበርክቶ ኸዓ ግበር። ብናትካ ተበግሶ ናትካ ኣይኮነን ብናይ ካልእ ቪድዮ ኣምፂኻ ምስ ሓንቲ ደርሆ፣ ምስ ሓንቲ ድሙ እንዳገበርካ፣ ምስ ሓንቲ ገለ እንዳገበርካ ናይ ደርፍታት ናትካ ኣምፂኻ ሽምካ ትፅሕፈላ። እዚ ኣይኮነን። እዚ ሃገራውነት ኣይኮነን፣ ኣዕናዊ እዩ እሞ ነዚ ኸዓ ህዝቢ ኢኻ እሞ ዓይኒ ኣለካ ድርኢ፣ እዝኒ ኣለካ ድሰምዕ እሞ ምስትውዓልካ ኣብዚ ህዝብና ክንሓምቕ የብልናን። ኣብ ምዕቃብ ቅርስና ኩላህና እጃምና ክነበርክት ኣለና። ከይንፅላእ ኢልካ ትም ከይትብል፣ እዚኣ ኣይትግባእን እያ ከምታ ደላታ ግበራ ምባል ከዓ እዚ ኣገዳስነት ኣለዎ። እቲ ዝሸይጥ ዘሎ ከዓ ደው በል ክትብሎ እውን መሰል ኣለካ። ስለዚ ምናልባት ኩልኹም ትሸጡ ኢኹም ትኾኑ ዝብል ጥርጣረ ገለመለ ገለመለ ኣሎ። ኣብቲ ዩቱብ ኣቲኹም ረኣይዎ። ብሽም ናቱ ዝተሰነደ እንተሎ ወይ ገለ እንተሎ ኣብኡ ፍሉጥ እዩ እቲ ዝሸይጥ ዘይሸይጥ። እዚ ናትና ዝጥቀምሉ ኣለዉ፣ ኣይትጠቐምሉ ግን ኣይግድሰናን። ንሕና ግን ብናተይ ክበልዓሉ ተደልየ ምበልዓኹሉ፣ ምኽንያቱ እታ ዩቱብ እያ ትኸፍል። ግን ኣብ ከምኡ ንዓይ ዘዕግበኒ ነገር ኣሎ። ካብ ዝሓለፉ መራሕተይ ዝተምሃርክዎ ከዓ ወዲ ሰብ ብክልተ ኢዱ ከም ዘይበልዕ እፈልጥ እየ። በዚ እናበላዕኹ በዚ ከዓ ሸቃጣይ ክኾን ኣይደልን እየ። ስለዚ ኣነ በታ ደላትኒ ዓቕመይ፣ ንእሽተይ እያ ድርትቲ ዓቕመይ፣ በታ ደላትኒ ዓቕመይ ንህዝበይ ግን እታ ደላትኒ ከወፍየሉ ክሳብ በዚኣ ድፍእ ክብለሉ ግን ናተይ ምርጫ እዩ። ናተይ ከዓ ድልየት ስለ ዝኾነ ኣብ ደድልየትና ተመርኩስና ኣብ ሃገራዊ ረብሓና ግን ኣዚና ንጹሃን ክንከውን ኣለና፣ ቁኑዓት ክንከውን ኣለና። ድሓር እዚኣ ከይትኣምንዋ እዚኣ ንዓይንኹም ዘይበለኩም ንሰብ ከይትጸልእዎ። ብዓይንኻ ክትሪኦ ኣለካ። ብዓይንኻ ርኢኻ እመነሉ። ስለዚ ነዚ ህዝቢ እዚ ኣነ ብዓይነይ ይኣምነሉ፣ ንዓይነይ ከዓ ይኣምና እየ። ዓይነይ ዝረኣየቶ ስለ ዝኣምን ከዓ ንመን ትኣምን እንተልኩምን ህዝበይ ይኣምን እየ። ስለዚ ኣብ እምነት ብዓይንና ዘይረኣናዮ ንፈጣሪና ንኣምን። ኣብ ህዝቢ እንተመፂና ግን ኣነ ዝኣምነሉ ኣብ ዓለም ህዝበይ ዓይነይ ዝረኣዮ ንዓይነይ ንህዝበይ ይኣምን እየ እሞ ብእምን ታሪኽ ብእምን ፅንዓት ስለ ዝገበረይ ደጊመ ሕጂ እውን የመስግነኩም። ክብርን ሞጎስን ነቶም ንስለይን ንስሌኹም ሞባእ ዝተኸፍሉ ጀጋኑ ሰማእታትናኹም። ሰማእታትና ኩሉ ግዜ ክንብል ከለና ግን ተግባራውያን ክንገብር ኣለና። ምንኣስ ሰማእታትና ስንኩላትና እዮም። ንሶም ከዓ ክብርን ሞሳን ሓበንን ዝሰማዓዮም። ክብርን ሓበንን ክስምዖም እንተኮይኑ ከዓ ተግባርካ ክንዋሳእ ኣለና። ሕድሕድ ንከባበር፣ ሕድሕድ ንፋቐር፣ ኣጆና። ስለዚ ሰሰናዩ ልዋም ለይቲ። እቲ ግዜ ቁሩብ ሕልፍ ስለ ዝብል ዘሎ ኣብ ሙዚቃ ኣይከጋብዘኩምን እየን። ኣብ ናይ ዝቕፅል ፕሮግራምና ሰሰናዩ ልዋም ለይቲ። ወትሩ ዓወት ንሓፋሽ።